نظرت عيونك يا ريت يا ريت يا ريت القلب عليك يزيد ضنا وأعالج دمعي تثبيت يا ريت يا ريت ريتا ليلي يشهد ربي أبدا مكتوب ريتا ليلي يشهد ربي أبدا مكتوب يا عقد المرمر يا تاجا يزدان بيجيد الراقي يا عقد المرمر يا تاجا يزدان بيجيد الراقي يا قصة شعب أريتريا يا وهج الثورة الدفاقي ريتا ليلي يشهد ربي أبدا مكتوب يا عقد المرمر يا تاجا يزدان بيجيد الراقي يا عقد المرمر يا تاجا يزدان بيجيد الراقي يا قصة شعب أريتريا يا وهج الثورة الدفاقي ريتا ليلي يشهد ربي أبدا مكتوب هل تذكر أسمر يا ريتا إذ كانت تحلو الأزمان سلام تخطاتلتنا إذ channel كما تكونوا تبوك تكونوا ناي وتر تمنيتنا يوم لومون كم وترو العلا قد سنزل لوم زينات حزنا لكم قريبنا لنا برقت درفنا السودان في الله من السودان قرب تحازل لكم زادر في السماء عزيز أناكم أبي إرترامت يوم معلتنا سنة نخبرز بإرتراز درف وادر في عنيرة زح تذكرات في الله مستميلو دنا ولا تقام كنت ذي سمعناه هرمتنا السودان جن بزحات كبانا نستمع قرص لزغنا just لنكني أبس مرة زر زلوا سئلتاتن كنتاتن بومن تركن ريا خلنا بحكي ጽቡቕ መድረኽ ይተከም ዘላ ኣብቲ ዞባ ኢና ንርኢ ዘለና ካብ ወፂና ድማ ብዓለም ደረጃ ክንርኢ ኣለና ቅልጡፍ ዝኾነ ምዕባለታት ብዓለም ደረጃ ቦታደራዊ ብቁጠባዊ ብሽርክነት ዝግበር ዘሎ ምዕባለታት ድማ ክንርኢ ኢና ኩሉ እዚ ንሪኦ ዘለና ምንቅስቃሳት ብፍላይ ምስ ምምፃእ ዶናልድ ትራምፕ ክገብሮ ዝደሊ ዘሎ ሓሳባት ዶናልድ ትራምፕ ካብቲ ናይ ኣሜሪካ ኮንቨንሽናል ወይ ኖርማል ኣተሓሳስባ ውፅእ ዝበለ ኣካይዳ ኣለዎ ምክንያቱ መሓዙትን መወዳደርትን ኣይግድሶን እዩ ربح أنا أمريكا ترى يدقدسو إذا زربازيا أبزا فيديو زياد صبوق يرنا هنريانا محازوتنا أمريكا بقدم قلقلة مس دونالد ترامب كسرح كم زي كل إذا دما العلس قاعد فتيرو له كم وتر دما زعبا قطبا نحلو نعاخي زاد اللي حبريتها دما كنهبكم فتنينا لا يقبروا سبورت يقبروا كسام مودتا مسانات صنحو مجمر يالومي دونالد ترامب دعب لا كنتاتي كون بفلاي مس أوروبان تشاينا تخطلو زحسب زلو كنتات عبز كل نبلو زلنا دما إيرترا بستفل عليه ملكة كنرياكم فتنينا. For the hot topic of the hour, President-elect Trump says he will issue a day-one executive order slapping tariffs on Mexico, Canada, and China until they stop the flow of illegal immigrants and fentanyl into America. Fox News' Madeline Rivera is live in Washington this morning with more. Madeline. Walker takes a wider look now. انتهينا نرجع لنا دونالد ترامب تعريف تبلقال ويونزا قرص تبلقال دارغا تسوي روايز لك نبل خلينا ملحسو كل شجرنا امريكا بتعريفن بقرصن زفتح كوين يسمعوا زلو يس نتبيزنا امريكا بدعم يعت دست بلوسا سلمتاي قرص تغيروا لهم كل انتن كوربوريشنز نبال تشاينا دي ناب اسيا دي ناب مكسيكو دي ناب قال هدي منزلو ناب اوروبا هدي منزلو امريكا متين فابريكاتاتن كخفتين صبوق سرحنا بامريكا خمتيو زب امريكا سرح كركبيو دموزون كوسخلي زي مبز عزين زبس حزبي صبوقي بوبوليست ايديا يزبال تسعقم كل زبلو زلو نا امريكا زربح مالت هيكون بقلقليو بفلا يابت هاي تكس بحال زلو مانيفاكتشرينج نا بامريكا تمليسو مو نتهاجر لولا ونتا ويون حيلا نخترقاقص حق زي خلي مخنياتو امنا بتشاينا تسقع سلا زلا يزبال بقمت على كتريا خلها امريكا شغله البونت بصحه درجه يزلو نزو كل فابريكاتاتنا امريكا مسمسه بحق خقبرو يقولوا دو خل سرحتنيا لوم ديو كالايكي بدرجه عالم كتوادرت تكونوا خلودو يتحطوا
ስለዚ ቻይና ኦልሬዲ እዚ ነገር እዚ ክመፅእ ከም ዝኽእል ካብ ነዊሕ ክሰርሕሉ ስለ ዝፀንሑ ሃንደበት ኣይኮነን ንዓታቶም እቲ ቀንዲ ሃንደበት መን እዩ ኮይኑ ዘሎ ኣሜሪካ ነቶም መሓዙታ ንሜክሲኮ ንካናዳ ከምኡ ድማ ንኤውሮጳ ዝብልዎ ዘለዉ እዩ ብክልቲኡ መንገዲ ክንሪኦ ኢና ኤውሮጳ ብጣዕሚ ኣብዚ ጉዳይ እዚ ስጋኣት ተሰሚዕዎም ዘሎ እዩ ብክልቲኡ መንገዲ እናራኣና ክንከይድ ኢና ንመለስ መጀመርያ ሜክሲኮ መጠንቀቅታ ተዋሂቦ ኣሎ ካናዳ መጠንቀቅታ ተዋሂቦም ኣሎ ተመሳሳሊ እውን ኤውሮጳ ንኸይድ እጂ What a Trump 2.0 presidency could mean for broader US-China relations. Donald Trump is back, and he's promising a return to an America-first foreign policy. And that means taking on China. He's chosen two hawks for the big jobs on this, Marco Rubio for Secretary of State and Mike Waltz as National Security Advisor. Both see China as the historic threat to US power. ሓደ ካብቲ ዶናልድ ትራምፕ ቶፕ ዲፕሎማት ናቱ ወይ እውን ኣብቲ ካቢነ ናቱ ናሽናል ሴኪሪቲ ኣድቫይዘርን ከምኡ ድማ ሚኒስትር ጉዳያት ወፃኢን ኢሉ መሪፅዎም ዘሎ ወይ ደቑሕዎም ዘሎ ክልቲኦም ተሪር በርገፅ ኣንጻር ቻይና ዘለዎም ቻይና ድማ ምንጭ ኩሉ ፀገሞም ምዃና ዝኣምኑን ንቻይና ምቁፅፃር ተዛዓበየ ኣጀንዳ ኢሎም ዝብልዎ እዮም ብቲዮሪ ብቓል ክትዛረበሉ እዚ ነገራት እዚ ቀሊል እዩ ኣብ ተግባር ክትቅይሮ ግን ኣዝዩ ከቢድ ስለ ዝኾነ እዩ መጀመርያ ሕጂ ንቻይና ከምኡ ጌርካ ምርኣይ ፀገማይ ምኾነን እዩ ዝበሃል ዘሎ ቻይና መወዳድርቶም ስለ ዝኾነት ዶናልድ ትራምፕ ግን ነቶም ፈተውቲ ዝበሃል እውን ሽግር ስለ ዝኾነ እቲ ምስ መሓዙ ዝግበር ዘሎ ኩነታት ናበይ ክወስደና ይኽእል ዝብል ዘረባ ክንሪኦ ክንፍትን ኢና ሕራይ እስከ ንቐፅል ንእሽተይ ሰለስተ ነጥብታት ክንርኢ ኢና መጀመርያ ኣብዚ So what can we expect? Well, let's take a look at the two biggest issues, the military situation and the prospect of a trade war. Military first. Xi Jinping is now well into his second decade in power. China is getting stronger and more aggressive. In the South China Sea, its coast guard has harassed vessels from the Philippines, and it's been threatening Taiwan with air and navy drills. Either of these flashpoints could start a war that drags in the US. There is a risk, and a growing risk, of a use of force by China, either in the South China Sea or in the Taiwan Strait. We know from the US intelligence community that Xi Jinping has told his military that it must have the capability. ስንታይና ንርኢ ዘለና እዚኣቶም ብፍላይ ናይ ኤውሮጳ ናራቲቭ ንቻይና ከም ሓንቲ ሓደገኛ ሃገር ሓደጋ ከተምፅእ ትኽእል ንካልኦት ሃገራት ክትፀቅጥ ትፍትን ኩሉ ነገር ስግኣት ናይ ዓለምና ምዃነ እዮም ዝዛረቡ ዘለዉ ቻይና ዝወረረቶ ሃገር የለ ዝጀመረቶ ኩናት የለ ዝፈከረቶ ኩነታት የለ እቲ ፀገም እንታይ እዩ ፕሮፓጋንዳ ጌርካ ቻይና ስግኣት ናይ ዓለም ምዃና ንህዝብካ ክትቀሽሽ ኣለካ ንህዝቢ ዓለም ድማ ክትእምን ኣለካ ብኡ መንፅር ድማ ቻይና ቁጠባዊ ሽርክነት ናታ ንኸይቅፅል ልክዕ ብዙሕ ግዜ ከም ዝረብ ፕሬዚደንት ኢሳያስ ብዚያ ድማ ብዙሕ ግዜ ገሊፅዋ ኣብዚ እውን ኣምፅልኩም ኣለኹ ውድድር ርትዓዊ ውድድር ወይ ከዓ ፌር ኮምፒቲሽን ክብሉ ከለዉ ኣሜሪካ ንሳቶም ዝዕወትሉ ውድድር ምስ ዝኸውን ጥራይ እዩ ንሳቶም ክሰዓሩ እንተደልዮም ተጀሚሮም ነቲ ገይም ኮምፕሊትሊ ክቕይርዎ ነቲ መወዳድርቶም ብርኩ ክሕምሽሽዎ ፀገም የብሎምን ስለዚ ንቻይና ብውድድር ክሓልፍዋ ከም ዘይክእሉ ምስ ተረድኦም ንቻይና ኮምፕሊትሊ ሽማ ብምፅያቕ ኩሎም ቶም ንሳቶም ኣሜሪካ ክትቋፀሮም ትኽእል ሓይልታት ኣንጻር ቻይና ብምስላፍ ንቻይና ከዳኽምሉ ዝኽእሉ መንገዲ ክፈጥሩ ክኽእሎም እዚ ክፍጠር ዝበሃል ዘሎ ኸ ብቐሊሉ ክብፅሕ ይኽእል ዶ ምክንያቱ እቲ ንሳቶም ዘልይዎ ዘለውን እቲ ኩንነትን ክልተ ዝገራጩ ሓሳባት ኮይኑ ስለ ዘሎ ዶናልድ ትራምፕ ድማ ነቲ በዓል ጆ ባይደንን ቅድሚኡ ዝነበሩን ንቻይና ምስ ኩለን ሃገራት ኮይንካ ክትቅርቅራ ኣለካ ዝብል ኣይግድሶን ዶናልድ ትራምፕ ካብ ኩለን ሃገራት ወላ ካብተን መሓዙ ዝበሃላ ኣብ ዙርያ ዩጂ እዚ ንሪኦ ፀናሕና መጀመርያ ናቱ መተሓሓዙ እዩ Until they stop the flow of illegal immigrants and fentanyl into America. Fox News is Madeline. ኣብዚ እንታይ ይብላ ኣሎ ንሱ ንሜክሲኮ ከምኡ ድማ ንካናዳ 25% ታሪፍ ካርሞን ምዃኑ እዩ ነጊሩ ዘሎ ንቀነስ ዝበላ እዚያ ንሜክሲኮን ካናዳን ክልቲኦም መሻርክቲ እዮም ንኤውሮጳ እውን ተመሳሳሊ ዝኾነ ይኹን ፀገም ካብ ገራብቲ ካብተን ሃገራት ዝመፅኦ ዘሎ ብሓይሊ ጥራይ ብታሪፍ ጥራይ ፍትሖ እዩ ዝፍትን ዘሎ እቲ ሕቶ መሻርክትኻ እንድሕር ብከምዚ ክትሃርቦም ጀሚርካ እቲ ናብ ቻይና ክጥቀሞ ዝኽእል ኦርጋናይዝድ ጌም ክፈሽሎ ይኽእል እዩ እዚ ድማ ነቲ ኢሊት ዝበሃል ኣብ ዋሽንግተን ዘሎ ንቻይና ብዝተፈላለዩ ሃገራት ገይሩ ክቅርቅራ ዝሓስብ ዝነበረ ክሰርሓሉ ይክእልኒ ዘሎ ዶናልድ ትራምፕ ድማ ሓደ ግዜ ኣብቲ ናቶም መፅሓፍቲ ዘሎ ኩነታት ስለ ዘይክተል ንቻይና ኣብ ሎንግ ተርም ክዕውታ ከም ዝኽእል እዩ ዝነገር ንግዚኡ ቃንዛ ክፈጥር ክእል ቻይና ግን ናይ ርሑቕ ኪኖ ዶናልድ ትራምፕ ክጥምቱ ስለ ዝኽእሉ በቲ ቻይና ዶናልድ ትራምፕ ክወስዶ ዝኽእል ናይ ሓፂር ረብሓ 4 ዓመት ጥራይ ስልጣን ዘሎ ኣብዞን 4 ዓመት ከመይ ገይሩ ታሪካዊ ፕሬዚደንት ኮይኑ ይኸይድ እዩ ክገብር እሱ ድማ ከመይ ገይረን ኮርፖሬሽንስ ንዓዲ ይምለሳ ገለመለገለ ንዑ ሽሙን ዝኑን ክዕቅበሉ ዝኽእል ክገብር እዩ ቻይና ግን ኪኖ ዜን 4 ዓመት ቻይና ከመይ ገይራ ሱፐር ፓወር ክትከውን ትኽእል ፕላን ክትገብር እያ
ድሮ ፕላን ክትገብር ስለ ፀናት ስለዚ ኩሉ ዶናልድ ትራምፕ ክገብሮ ዝኽእል ንግዚኡ ፀገም ተፈጢሩሎም ኣብ ሎንግ ተርም ኣብ ነዊሕ ግን ቻይና ናይ ዓለምና ሓያል ኮይና ክትወፅአሉ ትኽእል ገይም ክፅዋት ከም ዝኽእል እቶም ኢሊት ዝበሃሉ ድማ ነዚኣ እዮም ዝፈርሑ ዘሎ ምክንያቱ ዶናልድ ትራምፕ ተዛሪብካዮ መኺርካዮ ኣይሰምዕን እዩ ፀማሚ ብምባል ከመይ ጌርካ ነዚ ተኣሊ ፈቲኖም ኣይሰለጦምን ስለዚ ኣብዚ እዋን እዚ እንታይ ክገብሩ ይኽእሉ He has said time and again that he's going to prevent wars from happening and that wars wouldn't happen under his watch. That's where he criticized Joe Biden. I think that resonated with the American public. So the US military will need to deter Xi Jinping from making moves on Taiwan or the Philippines. And here the US has a problem, a really big problem. To explain that, let's take a look at a map. On China's east coast, there's a little island just off Shanghai. This is where you find the Jiangnan shipyard, which is a dual-use civilian and military site. It recently launched China's newest aircraft carrier. So what's the problem for the US? Well, this single shipyard has more capacity than all of the shipyards in the United States put together. So, سمعوا እቲ ኣሜሪካ ወይ እውን ዶናልድ ትራምፕ ክፍክሮ ዝኽእል ጉዳይን ኣብ ኩንነት ከጋጥም ዝኽእል ኢና ንዛረብ ዘለና ንኣብነት ንቻይና ክወዳደራ ተኮይኑ ብወታደራዊ ዓይኒ ክወዳደራ ኣለዎ ብቁጠባ ክወዳደራ ኣለዎ ቻይናን ኣሜሪካን ብባሕሪ እየን ዝራኸባ ስለዚ ዝኾነ ይኹን ወታደራዊ ጎንፅናተን ብሓይሊ ባሕሪ ብኔቪ ክኸውን ዝኽእል ብኔቪ ክገብርዎ እንድሕር ኮይኖም ከ መራኸብ ናትካ መራኸብ ኩናት ከድልየካ እዩ ኣብ መራኸብ ኩናት ሓንቲ ወደብ ኣብዚ የርየኩም ኣሎ ሓንቲ ወደብ ኣብ ከባቢ ሻንግሃይ ዘላ ናይ ቻይና እዛ ወደብ እዚኣ ጥራይ ተፍርዮ 3 ዕፅፊ ወይ እውን ክንዲ ብሙሉእ ኣሜሪካ ኣብ ኩሉ ሃገራት ተፍርዮ ኣብዚ ወደብ እዚኣ ጥራይ ተፍርዮ ናይ ቻይና ከም ዝበዝሕ እንታይ ማለት እዩ ብሓይሊ ባሕሪ ክራኸቡ ተኮይኖም ቻይና ብዝቐልጠፈ ሓይሊ ባሕሪ ናታ እናሓየለ ይመፅእ ከም ዘሎን ናይ መራኸብ ምስራሕ ዓቕማ ድማ ብዓለም ተወዳዳሪ ከም ዘይብላ ኣነ ዝብለኩም ዘለኹ ይመስለኩም ንስና ኣብዚ ኬርፉሊ ክልተ ነገራት ክትርዱ ኣለኩም እዚኣ ንሪኣ ፀናሕና ሌይተስት ካሪየር ትበሃል ናቶም እያ ነፈርቲ ክትስከም ትኽእል መርከብ ሰሪሖም ዝወድዋ እያ ሕጂ ስምዕዎ እንታይ ከም ዝብል እዚኣ ካልኩሌሽን እዚኣ It recently launched China's newest aircraft carrier. So what's the problem for the US? Well, this single shipyard has more capacity than all of the shipyards in the United States put together. That's according to the CSIS think tank here in Washington. And of course, Jiangnan is not China's only shipyard. The CSIS references a leak from a US Navy briefing saying that China's overall shipbuilding capacity is 230 times greater than America's. Yes, you heard. ሰሚዕኩም ዶ ስለዚ እዛ ናይ ስለያ ናይ ኣሜሪካ ዝወፅእ ሓበሬታ እዩ ካብ ስለያ ናይ ኣሜሪካ ናይ ቻይና መራኽብ ንሲቪላውን ንናይ ኩናትን ናይ ምስራሕ ዓቕምናቶም 250 ዕፅፊ ናይ ኣሜሪካ ከም ዝኾነ ክልተ ዕፅፊ ደይኮነስ 250 ዕፅፊ ናይ ብሙሉእ ኣሜሪካ ክትገብሮ ትኽእል ስለዚ እቲ ውድድር ኣብ ድሮናት ልዑል ዝኾነ ፀብለልትነት ኣለዋ ቻይና እንድሕር ኢልና ኣብ መራኸብ ኩናት ድማ መራኸብ ናይ ሲቪላውን ናይ ወታደራውን ድማ ቻይና ንኣሜሪካ ኣብ ጥቃ ከምዘይ ትቐርብ ጌራ ሓሊፋታ ኣላ ፅቡቅ ጌርኩም ፅቡቅ ጌረ ክነግረኩም እዛ ጉዳይ እዚኣ ሰብ ክርድኦ ስለ ዘለዎ is 230 times greater than America's. Yes, you heard that right. 230 times. The US can build 100,000 tons of ships, naval and civilian, every year. China can build 23 million. ስለዚ እዚ ዝሰማዕኩሞ ዝተደናገረ ከይመስለኩም ብትክክል ኣሜሪካ 100,000 ቶን ናይ መራኽብ ንሲቪላውን ንገለን ድሕሪ ኣፍርያ ካብ 2 ክሳብ 3 ሚልዮን ድማ ቻይና ከተፍሪ ትኽእል ስለዚ እቲ ውድድር ጥቃጥቃ ዘይኮነ ዓብ ጋፕ እዩ ዘለዎም ቻይና ንኣሜሪካ ኣፀቢቓ ያጋ ቀዲማታ ዘላ ኣብቲ ክሪቲካል ወይ እውን ኣገደስቲ ዝበሃሉ ዓውድታት ስለምንታይ ድማ ቻይና ኣብዚ ሓይሊ ባሕሪ ዝያዳ ተኪራ እንተኢልና ምስ ኣሜሪካ ብዝኾነ ይኹን መንገዲ ኣብ ኩናት ክራኸቡ እንድሕሪ ኮይኖም ኣብ ባሕሪ እዮም ክራኸቡ ምክንያቱ ቻይና ንኣሜሪካ ኣብ ጎረቤታ ኣብ ሜክሲኮ ከይዳ ክትዋጋእ መደብ ስለ ዘይብላ ኣሜሪካ ግን ንቻይና ኣብ ታይዋን ኣብ ፊሊፒን ኣብ ገለ መፅያ ክትቅርቅራ ወይ እውን ክትዋጋእ ክትፍትን ስለ ትኽእል ብሓይሊ ባሕሪ ኩሉ ዘድልዮም ቴክኖሎጂ ቀሪቦም ከም ዘለው እቲ ምቅራብ ድማ ብቐሊሉ ንእሽተይ ፀብለልትነት ዘይኮነስ ኣመና ዕፅፊ ኣብ ኤሮፓን ኣብ ዩክሬን እንታይ ኢልና ወታደራዊ ዓቕሚ ናይ ኤሮፓን ኣሜሪካን ኣሚኒሽን ንኣብነት ተተኳሲ ጠያይትን ቦምባታትን ናይ ምፍራይ ዓቕምናቶም ራሻ በይና 3 ዕፅፍናቶም ከም ተፍሪ ስለዚ ኣብ ኤሮፓ ክኾን ከሎ ኣብቲ ኩናት ናይ ዩክሬን ኤሮፓን ኣሜሪካን ኔቶን ብሙሉእ ተኣኪቡ ሓደ ረብዒ ናይ ራሻ ጥራይ ከፍሪ ከም ዝኽእል ኣብ ቻይና ክኸይድ ከሎ ብሓይሊ ባሕሪ ድማ ክትሪኦም ከለኻ ጥቅዖም ፈፂሞም 250 ዕፅፍናቶም ዕፅፍ ናይ ኣሜሪካ ምክንያቱ ኤሮፓ መራኽብ እውን ዘፍሪ ይመስለኒ
يلا نابت جيمتيت دبوب كوريا جابان قالتات يوم تمام ناي مراخب عبيت زبحالو سلازي اتيت قبل التنت ناي تكنولوجي امون غوزين حيل تازلو صبو غير كردانا خلالو اذا كون النت زين تترديكات راينا عالمنا تخكلنيا سئلناتا كل وكازغل اوكي قال سب نتاي كبل غليو مو دحان ولا كم تخونكو امريكا بحيل عير حيل عير نفرتناتا ازيوم حيالاتيو ريلي اي نفرتم دمات انا نغركم ايلون ماسك لنكنه غودوم كوصم جميرو لنتم امريكا Every year, China can build 23 million. The US may have the edge in terms of quality in some areas, but on that front too, there's little doubt that China can catch up. This is now ስለዚህ ኣሜሪካ ፀብለልትነት ናታ ኣብ ርእሲ ቻይና ብቕልጡፍ ዘንቆልቆል ከም ዘሎ ወይ እውን ቻይና ኣብ ላዕልነት ናታ ኣብ ዝለዓለ ደረጃ ከም ዘሎ ሓደ ኣብዚ ራእዩ እጂ ገለገለ ሰብ ብሓይሊ ኣየር ናይ ኣሜሪካ ጌርናሲ ነዚ ኩሉ ክትፈትሖ ትኽእል እያ ዝብሉ ሰባት ኣለው ኢሎን ማስክ ካብኡ ዝፍለ መልሲ እዩ ዘለዎ Since Donald Trump appointed Elon Musk to oversee government spending, it seems like the billionaire has a problem with just about everything. In fact, Musk's latest outrage is about the F-35 stealth fighter jet, which the Tesla CEO called obsolete and poorly designed. Now taking to his social media platform X, Musk. So, Elon Musk lankane natan zibalat ana fartu kuinat nay America tabahilan zuqtsara tan F-35 zibhala darga Donald Trump dmatan zibalat aziblan zinabare overpriced worse military value for money. It is it is a shit design بمبال إلى ماسك أنصارو برتع زخانة زربا استعرب كنيلو بزحات أمريكا تازمك حلانا فاريت هزيا تازمك حلانا فاريت زيا بناي إلى ماسك زبال حرساب عالمنا زبال دما إذن فاريت زي لعقمو واقاز اللو أبوتسي تاونتون أدمع النتون دما زتقانني حبريتا زوها بمبر أفتكبار ترقم زي بلو وحاف زخانة ديزاين بمبال زقالو تأيو دهان زيادة ربازيا بجيجاز وصلت مسلكم غلي سمعوا بزياو. Could shake up U.S. defense spending. Elon Musk is targeting the military's most expensive weapons program, the F-35 fighter jet, calling it the worst military value for money in history. As head of Trump's new Department of Government Efficiency, Musk is aiming to slash $2 trillion in federal spending, and defense contractors appear to be in his crosshairs. In a post on X, Musk argued that manned. So, زين F-35 بحالا إلى ماسك دما ኣብዚ እዋን እዚ ብዶናልድ ትራምፕ ኢሎን ማስክን ቬቨክን ነቲ መንግስቲ ቅርጡውነት ናቶ ንምርግጋፅ ጋቨርንመንት ኤፊሽንሲ ዲፓርትመንት ዝበሃል ኣቂሞም ኣለው ዶጅ ዝብልዎ ናቱ ኣብቲ መልክዕቲ ድማ ሓደ ካብቲ ዳግመ ግምት ክግበረሉ ዘለዎ ሚኒስትር ምክልኻል ናይ ኣሜሪካ ምዃኑን እቲ ገንዘብ 830-850 ቢልዮን ዓመት ዝበሃል ውፅኢታዊ ስራሕ ይሰርሕ ከም ዘየለ ብሰፊሕ እዩ ክዝረበሉ ፀኒሑ ሓደ ካብኡ ድማ እዚ F-35 ዝበሃል program ልዕሊ መጠን ነቲ ሚኒስትር ምክልኻል ናይ ኣሜሪካ ውፅኢታዊ ብዘይኮነ ንብረት በቃ ገንዘብ ዝሓልቦም ዘሎ ትካል ምዃኑን ሎክሂድ ማርቲን ዝበሃል ካምፓኒ ዝሰርሐን እዚአን ኣብ ኣድማዕነተን ድማ ክሳብ ሕጂ ካብተን ኩለን F-35 ዘለዎም 20% ጥራይ ንውግእ ድልውነት ዘለዎን ኣብ ኣሜሪካ መብዛሕተን ዝተፈላለየ ፀገም ከም ዘለዎን ሰርቪስ ናተን ድማ ኣዝዩ ከቢድን ክቡርን ምዃኑ ስለዚ ኢሎን ማስክ እዚ ፕሮግራም እዚ ትርጉም የብሉን ብምባል ኣብ መንጎ እተን ካምፓኒታት 4-5 ዝኾና ናይ ኣፅዋር ኣብ መንጎአንን ኣብ መንጎ ሚኒስትር ምክልኻልን ዘሎ ፀገም ጋብ ፈጢሩ ኣሎ ኢሎን ማስክ ከምዚ ክብል ከሎ ቢዝነስማን ምዃኑ ይትረስዑ ምክንያቱ ስፔስ ኤክስ ናቱ ከምኡ ድማ ብመንገዲ ካልኦት ካምፓኒታት ናቱ ኣብቲ ዲፈንስ ኣብ ናይ ኣፅዋር ኢዱ ክእቲ ምዃኑ እዩ ዝንገር ዘሎ ሓድሽ ኣፅዋር ኣብ ምፍራይ ወይ እውን ምስ ካልኦት ብሽርክነት ክሰርሕ ከም ዝኽእል እዚ ከዓ እዚ ዘሎ ቴክኖሎጂ ገዲፉ ኣሜሪካ ምናልባት ንኣሜሪካ ወታደራዊ ዓቕምናታ ኣብ ሎንግ ተርም ክዕውታ ዝኽእል እውን ኮይኑ ይስምዓኒ ምክንያቱ ዘሎ ውሕዳት ኮርፖሬሽንስ ነቲ መንግስቲ ተቆፃፂረን ድሌተን ይገብራ ስለ ዘለዋ ኣሜሪካ ትደክም ኣለዋ ዝብል እምነት ስለ ዘለዎ እዩ ንግዚኡ ግን ንኢሎን ማስክ ይኹን ዶናልድ ትራምፕ ንከይዕወቱ እቲ ኢስታብሊሽመንት ብድሕሪ መጋረጃ ዘሎ ኩሉ ዝከኣሎም ሓፁር ክገብርሉ ምዃኖም ምርዳይ የድሊ ዝሓን ንስማዮ ንሽተይ ኣብዚ ክልቴን ክሰማኒ ናዛ ሪፖርት እዚኣ ንብዙሕ ሰብ ርእሱ ከም ዝሓቅቕ ዝገበረታ እያ ነይራ Musk posted a video of Chinese drones as he wrote about the F-35 and saying it was designed by idiots. The F-35 design was broken at the requirements level because it was required to be too many things to too many people. This made it an expensive and complex jack of all trades, master of none. So, ነቲ F-35 ዲዛይን ዝበሃል ዘሎ broken at requirement level እዚኣ ነፋሪት እዚኣ ቀንዲ ፀገማ እታ ነፋሪት ዘይኮነስ ኣብቲ ሪኳየርመንት ዝኾነ ፕሮዳክት ክትሰርሕ ከለካ ሪኳየርመንትስ ካብዚ ንብረት እዚ እንታይ ኢኻ ትደሊ ንኣብነት ዌብሳይት ክንሰርሕ ከለና ናብቲ ኮርሳት ናተይ
ካብዚ ዌብሳይት እንታይ ኢኻ ትደሊ እንታይ ኢኻ ክትዕወት ክሰርሓልካ ትደሊ ሪኳየርመንት ይበሃል ሪኳየርመንት ክነግር ከሎ እቲ ዝዓበየ ፀገም ናይዚኣ ድማ ሪኳየርመንት እዩ እዚ ኸ እንታይ እዩ ብዛዕባ እቲ ዲዛይን ዘይፈልጡ ሰባት ዝተፈላለየ ዕላማታት ስለ ዝሃብዎም ነቲ ኩሉ ዕላማታት ካብ ራዳር ክትሕባእ ቅልጣፈ ዘለዋ ሓይሊ ዘለዋ ሞቶር ናታ ነዊሕ ክጓዓዝ ዝተፈላለየ ነገራት ሓበሬታ ክእትውላ ስለ ዝፈተኑ ተኮይና ኢሉ ቱ ኮምፕሌክስ ኣብ ዲዛይን ስለ ዝኾነት ጃክ ኦፍ ኦል ትሬድስ ማስተር ኦፍ ናን ይብልዎ ብዙሕ ነገራት ዘለዎ ግን ኣብ ሓደ ዓውዲ ንቅድሚት ዘይከደ እቲ ዝገደደ ክፋል ናቱ ድማ ኣሜሪካ እቲ ዝበዝሐ ገንዘባ ኣብ ነፈርቲ ኩናት ኣጥፍያ ተላ ኩሉ እዚ ፕራል እዚ ድማ ጌጋ ይብላሎ ምክንያቱ ናይ መጻኢ ኩናት እንታይ ምዃኑ ስምዕዎ ኣብዚ Success was never in the set of possible outcomes. Unmanned fighter jets are obsolete in the age of drones anyway. We'll just get pilots killed. So ትዘረባ ድማ እዚ ኩሉ ነፈርቲ ኩናት ኣሜሪካ ዝበዝሐ ሓይሊ ናታ ኣብ ነፈርቲ ኩናትን ኣብ መራኸብን ዝነበረ እዘን ነፈርቲ ኩናት ኣብ ኩናት ንመጻኢ እውን ከድልያ ኣይኮናን ይብሎም ኣሎ ስለምንታይ ሓደ ናይ መጻኢ ኩናት ብድሮናት ክኸውን ሃይፐርሶኒክ ሚሳይልስን ድሮናትን ነቲ ናይ ዝመፅእ ኩናት ከካይዶ ስለዚ ኣብዚ እዋን እዚ ወላ ዝበለፀ ተንፋሪት ብፓይሎት ሒዝካ ትኸይድ ኮይንካ ራዳራት ናይ ካልኦት ካርማ ስለ ዝኾነ ቀልጢፋ ክትወድቕ ከም ፓይሎት ክትከስረላ ትኽእል እምበር ውፅኢት ከምፃልካ ከምዘይክእል እዩ ዝንገር ዘሎ ስለዚ ብዛዕባ እቲ F-35 ዝበሃል ሓበሬታታት እንትሪኢኻ ድማ ከም ዝብልዎ ዘለው ስታልስ ማለት ራዳር ናይ ፀላኢ ከተሽክዕ ትኽእል ነፋሪት ምዃና እዩ ዝንገር made by Lockheed Martin ዝበሃል ካምፓኒ one F-35 costs over 82 million ሓደ ነፋሪት ናይ F-35 ዝበሃል ልዕሊ 82 ሚልዮን ይዋጉ እዚ እቲ ዝወሓደ እዩ እቲ ሰርቪስ ናቱ ክትዕቅቦ ዘድልየካ ድማ መዓት እዩ 40,000 per hour flight so per hour of flight ንሓንቲ ሰዓት ንኽትበርር መጥቃዕቲ ንኽተካይድ 40,000 እያ ገንዘብ ትጥፍእ ስለዚ ናይ ብሓቂ ክቡር ኣድቫንስድ ዌፐን ቴክ እዮም ዝብልዎ ስለዚ ኣዝዩ ክቡር ፕሮግራም ጅባ ናይ ሃገራት ከረምስ ዝኽእል እዩ እዚ ከዓ ክንደይ ሃገራት ገዚኦም ኣለዉ ክንርኢና እንታይ ኢና ንርኢ ዘለና እቲ ዓውደ ኩናት ዝነበረ እቲ ኣሜሪካ ፀብለልትነት ዝነበረ ዓውዲ ኣብ ኩሉ ሽግር ኣጋጢምዋ ዘሎ መርኣያ ናቱ ድማ ሑቲ ኣብ ቀይሕ ባሕሪ ክሳዕ ክንደይ ሽግር ፈጢሩሎም ኣሎ ብንእሽተይ ቴክኖሎጂ ናይ ድሮን ቴክኖሎጂ እዚ ሕጂ ንጥቀመሉ ዘሎ ቴክኖሎጂታት ነቲ ናይ ኣሜሪካ ዓመታት ጋፍ ፈጢራ ትመርሖ ዝነበረት ከምዘይሰርሕ ኢና ንርኢ ዘለና ክሳብ ሕጂ ነዚ ኩነታት ዝጥቀሙ ዘለዉ ሃገራትን ብሕጂ ዘብሉ ዘለዉ ሃገራት ድማ ብዙሓት እየን እዚ ናይ ኢሎን ማስክ ዘረባ ድማ ንብዙሓት ሃገራት ከሰንብት ከም ዝኽእል ኢና ንርኢ ዘለና ድሮ እዚ ነፋሪት እዚ ኣብ ዌይቲንግ ሊስት ዘለዋ ገዚአን ዘለዋ ድማ ንርኢ ኣለና ዩኬ ከም ዘለዋ ኣስትሬልያ ከም ዘለዋተን ቀጥታ ምስ ኣሜሪካ ጥቡቕ ዝኾነ ርክብ ዘለወን ሃገራት ገዚአን ኣለዋ ተን ሰማያዊ ዘለዋ እንተሪእኻየን ነቲ ፕሮግራም ገዚአን ዘለዋ እየን ብሕጂ ዝፅበያ ዘለዋ ድማ ካናዳ ዝበሃል ኣሎ ቼክ ሪፐብሊክ ፊንላንድ ጀርመኒ ዝፅበላ ግሪክ ፖላንድ ሮማንያ ሲንጋፖር ስዊዘርላንድ ኩለን እዚአን ሃገራት ነዚ ፕሮግራም እዚ ንክገዛ ኣብ ሪጋ ዝፅበያ ዘለዋ ኢና ንርኢ ዘለና እንታይ እዩ ዝኩሉ ከዓ እዚ ፕሮግራም እዚ መዓት ገንዘብ ዝሓትት እዩ እንተኾነ ካብኡ ወፃኢ ካልእ ምርጫ ከምዘየለ ስለተኣምነ ነዘን ነፈርቲ ናይ ኣሜሪካ ክትገዛና ኣለካ ኩናት ናይ ዩክሬን ግን ብዙሕ ነገር ኣረጋጊፅ ኣሎ ናይ ራሽያ ቴክኖሎጂ ወታደራዊ ዓቕሚ ፀብለልትነት ከም ዘለዎን ናይ ኣሜሪካ ድማ ከምቲ ዝረበሉ ዝነበረ ከምቲ ሽሙን ከምቲ ሓበሬታ ዝወሃበና ዝነበረ ከምዘይኮነ ኢና ንርኢ ዘለና እዚ ዓይነት ሓበሬታ ድማ ነቲ ዓለምና ንመፃኢ ብፍላይ እዞም ኣብ ድሮን ኢራን ድዩ ትርኩ ድዩ ብፍላይ ድማ ቻይና ዝበሃል ሃገር ዘለዎ ፀብለልትነት ኣብ መራኸቢ ይኹን ኣብ ድሮናት ኣብ ሓፂር ግዜ ብዙሕ ከፍሪ ዝኽእል ዓቕሚ ስለ ዘለዎም ብፍፁም ክትወዳደሮም ከምዘይትኽእልን እቲ ኩነታት ድማ ነቲ ዓውደ ኩናት ዝመፅእ ዓመታት ቅድሚ ሕጂ ክንደይ መርሕነት ነይርካ ብሕጂ ግን ነቲ ዝነበረካ መርሕነት ክትዕቀባ ከምዘይትኽእልን ኣዝዩ ከቢድ ክኸውን ምዃኑ ኢና ንርኢ ዘለና ስለዚ ዓለምና ኣብዚ እዋን እዚ ትቅየር ኣላ ክበሃል ከሎ ካብ ዜሮ ዝተበገሰ ከምዘይኮነ ምርዳእ የድሊ ፋይተር ጄትስ ከዓ ትርጉም ከም ዘይብሉ ይዛረብ ዘሎ ኢሎን ማስክ ምክንያቱ ናይ መጻኢ ኩናት ኣብ ዝስምዕዎ F-35 እዚ ትዝረኣናዮ እዩ ቀፂልና ክንርኢ ከለና ናይ መጻኢ ኩናት ብምንታይ ክኸውን ከም ዝኾነ will get pilots እዚ ብዙሓት ኣሜሪካውያን ዘቆጥዐ ዘረባ ኢና behind schedule and struggles with reliability according to government reports. Yet over 1,000 F-35s have been delivered and in training simulations, they've achieved a 20-to-1 kill ratio against enemy aircraft. Still, the program is expected to top a staggering $1 trillion in total cost. For comparison, an F-35 costs anywhere from $80 million to $135 million per jet, depending on model, while small drones, like the ones being mass-produced in Ukraine, cost as little as $10,000. Drones
انتهينا نرزلنا تي أزارة بارس زول دما زيو هجرات دما أبزوان زي تنلبامات هجرات أبدرونين مور فوكس كبرات زلوا انتهي زريكا هذا F-35 كاب 8 كساميتن 35 مليون يواجو نكتعقبت راين خطقمتو سوفيستيكيتد رادارات كتجزا لك كانوا كتعقبوا كم وين سيرفيس ناتو ازي كبريو امريكا دما بململو كتقواصركا كم تخل ازيا قربا مس امريكا زخونه هجرات راين دما تشطلن بنصارو درونات كاب 10,000 كساب 50,000 زبصح وصيتاونت ناتون ادمعنت ناتون ببزحي انت سديد كادما كسا كندش غير فتره الكاغل ابت درون عود دما بزي توداداري رحق زخونه قبلتنت ناي تشاينا كم زرو زلو بفلاي ماس برودكشن ناي دروناتن ناي كالن تشاينا لعل قبلتا كم زلو ولا ونابتنا فرتكينات زي سمعوا وجي. She reportedly has unveiled a stealth material capable of blinding anti-stealth radars. But before we go any further, it's important to first understand the existing problems regarding stealth aircraft. You'd see anti-stealth radars emit electromagnetic waves, and the materials currently... So China دما بنصارو كلتا عينت بروجرام ستالس بحالا نترادار نايس علاي كشكع زغلا نفرتي درونات رادي كونس ولا بتي جيت ثون لك مس امريكا توداديرا لعليات قبلتنتنا قبرت تمصالا نريو زلنا وددر بقطبا بوتادراو عيني بكلو امريكا شجري يقطما خمزلو ازغا امريكا ختصاورلو ابزي تخل درجه يبص كمزلو ام نقد دما نري غلا سوم ما زو كوناي غلا ملا غلا خطب لتخليهم اسكا بنقد نرايو. Once, when Putin went to India, talked to Modi, and went to China and talked to Xi Jinping, and then I went, because I know how to do that, and I followed the oil and the gas trade, and where are the oil and gas lines being built? They had made a deal, and the deal was to move the oil and gas from Russia, sell it to China and India, and use the money to buy the products from India and China to replace those that they wouldn't buy from the West, because they didn't have the dollars to do it with. And then you saw it, and it all came together. The Chinese have become the... So, انتهينا نرزلنا توم China تبهالو حجر كل جينا كاب أمريكا كمتص زخل بدهوتات دونالد ترامب كمتص زخل ويون إت بوليسي أمريكا تخطلو زلا زخون يقول ما راح أنت ما تغير كم زي كل سلز فلتو نا أمريكا نتكل كتجبر تغل نعوك حلف زغل استراتيجي أم هندسن أبصرحني أتركب هذا كابد ما إز بريكس نريو زلنا يونيتيو أمون راشا تشاينا هندن زخيد زلو بعينو قطبات راي تاريخايو راشا ندادنا تا كمل أوروبان أمريكان جديفة ناب هندن ناب تشاينا تزبزحي إشياء كم زلو هند دما لنفسات راي تتقامل زي الله ديكونسي عشيقا عيرا ناب أوروبا تشيطو خمزلا ناب كالا عالم تشيطو زي خمزلا تشاينا بكالا تشيطنيا لنفسا ملو بملو قدم بمراخبي مصانيرو حج دما بتبو تغاس كم زمص اغير الله سلازي شركنات امونغوزيان هاغرات بزقال طففتنات يزخي زلو بزخ انتاي زفتر زلو راشا نتي كاب امريكا زوص زمصا تزخبده اغدان عصوان بخمي منقد كتعوتل كيلا سمعوا ابزي came together. The Chinese have become the manufacturer of the world. And if it's not Chinese, it's Vietnamese or Bangladeshis. They will sell to Russia. There's no problem. They want that business, they'll sell to Russia. And they make everything. The Russians are not going to be deprived of being unable to trade with Western Europe and America, because this is what Americans don't get. There's nothing made here that they don't make better and cheaper. I'll give you an example. Electric vehicles, electric car, electric truck. The best electric cars and trucks in the world. انتهي بلا بروفيسور ريتشارد وولف حدا نجر كردانا زلو أوروبان أمريكان أدلاينا تقانت اللهم جن علم بزي أمريكان أوروبان كتنبر تخليها واي سلامنتاين دريلا كاب أمريكان أوروبان زمس نبرت أب جزاخا أب هيوتك أب هجرات تاريخايو بزو حيكونن هجرات كوز أي كنبرة خمس غلا كل أمريكان أوروبان تفريو إسيويان يفريو وين بنغلاديش كفريو يخليو إندونيسيا كفريو يخليو فيتنام كفريو يخليو تشاينا بعبيو تشاينا زي يفريو نبرت دما يلنا بزوانزي راشا دما نتو كله كاب أوروبا دما زنبرة نتوم كامبانتات نا أوروبا دايك أنزان كساران فتيرو لمبر التنبرتتي تشاينا كفريو وصل زغلو زنبرو نتنا راشا عداقة قلتيفهم ماستر كجبروان كعبللوان جزيه وسدلومن إذا بتقدم تشاينا كبراشا بزع نداد الناقوز خلو كندوز أكل نبرد دي شطوز نبرو مغنياتو إيروبايان بحيث مثلا نبرو التنقدع منقو تشاينا راشان زغنة معروينات كم زلوا by the way أمانقو راشان تشاينا زلو نقدي قال سمتاي مسلو تشاينا زيادة عبلال نزلو نو هندي راشا عبلال نزلوا راشا ببزع تقاطاتنا تشاينا سلت شيء positive surplus اللوا trade deficit يكون trade surplus يزلوا زي راشا تشاينا زدل بزح معدنات نزخول اندستريال بيز ناتا زنقساقس زلو كاب راشا يزمت سلازي تشاينا راشا كم مدن لعل سلو تقدسهم التعنقوتنا شركنات ناتهم ممليسو ان عمقو يخيدالو نعلمنا دما حدا زبلت مفتحي زخنا زلو امريكا تعريف غيرا تغدو زلا منقدي ابزي
ከምፅኦ ዝኽእል ለውጢ ኣዝዩ ድሩት ምዃኑ እዩ ዝንገረሉ Bitcoin right now is further retreating from that $100,000 level. The cryptocurrency's 4-day slide is the longest losing streak that we've seen since Trump's election win. Joining us now, we want to bring in Jason Les. He's the CEO of Riot Platforms, one of the largest publicly traded Bitcoin mining companies here in North America. Jason, it's great to have you. We just had the price of Bitcoin up on the screen. We've seen a bit of a slide here, a 4-day slide, but still pretty impressive, the climb that we've seen. It's still above 92,000. We know President-elect Trump has made a number of comments just about ኣብዚ ሓለፈ ናይ ኣብዚ ዳርጋ ሜይን ፊቸር ናይዚ ቻነል ኮይኑ ዘሎ ብዙሓት ካብዚ ፕሮግራም ናተይ ኢንቨስት ጌርኩም ስለ ዘለኹም ሳይ ብዙሓት ትመሃሩ ስለ ዘለኹም ቅድሚ ሕጂ ድማ ብዙሓት ስለ ተምሃርኩም ንግረ መንገደይ 10 ደቂቕ ብውሕዱ ኣብዚ ፕሮግራም እዚ ኣፕዴት እናሃብኩም ክቕፅል እየ ምክንያቱ ሓደ ዓብዪ ናይ ሃብቲ ምስግጋር የጋጥም ስለ ዘሎ እቲ ኩነታት ድማ ክንጥቀመሉ ኣለና ቢትኮይን ንታሕቲ ወሪዳ ሕጂ ድማ ንላዕሊ ገፃ ከም ብሓድሽ ጀሚራ ኣላ ኣብዚ ሓለፈ ቪድዮ ናተይ ትፈርሕሉ ዘይኮነስ ተቢዕኩም በቲ ንእሽተይ ዓቕምናትኩም ኢንቨስት እናገበርኩም ትኸድሉ ግዜ ኢልና ነርና ልክዕ 91 ጠጠው ኢላ ካብ 91 ድማ ንላዕሊ ኣብዚ እዋን እዚ ናብ 95 ገፃ 95,000 ገፃ ትኸደሉ ዘላ እያ መብዛሕትኦም ዓበይቲ ኢንቨስተራት ነዚ ኩነታት እዚ ብፅቡቅ እዮም ተረዲዮሞ ስለምንታይ ተመክሮ ስለ ዝነበረ መጀመርያ ኣይኮነን ከምዚ ዓይነት ምንቅስቃስ ኣብቲ ዕዳጋ መጀመርያ 50 ሚእታዊት ከማ ንታሕቲ እንተወሪዱ ቢትኮይን ክዓቢ ከም ዝኽእል ኣብ ታሪክ ተመርኩስካ ምክትታል ልዑል ኣገዳስነት እዩ ዘለዎ The fact that he is very bullish on Bitcoin mining specifically here in the U.S. under Trump 2.0 administration. I'm curious how you're thinking about it, maybe strategy, how that shifted following Trump's election win. Sure, and thank you for having me. It's been quite a momentous movement in the Bitcoin and broader cryptocurrency market since the presidential election. You really have to look backwards to understand why. There was a whole of government attack on this industry for the past 4 years, and that suppressed a lot of investment and took a lot of capital out of the place, out of the space, sidelined a lot of capital while the rest of us have been trying to build this industry. And by simply being friendly and not adversarial, the new Trump administration has lifted a massive regulatory burden. ናይ ክሪፕቶ ዶናልድ ትራምፕ ፍሉይ ፖሊሲ ንክገብር ትፅቢት የብሉን እዩ ዝብለና ዘሎ ናይቲ ኢንዱስትሪ ትፅቢት እንታይ እዩ ካቲ ክሪፕቶ ኢንዱስትሪ ካብ ዶናልድ ትራምፕ ምሕደራ ናይ ዶናልድ ትራምፕ ፅበ ዘሎ ከም ካልኦት ኢንዱስትሪታት ጥራይ ክርኤና ክኽእል ኣለዎ ምክንያቱ ብፍላይ ናይ ጆ ባይደንን ቅድሚኡ ዝነበረ ዶናልድ ትራምፕ እውን ብፍላይ ድማ ናይ ጆ ባይደን 4 ዓመት ውግእ ኣንጻር እዚ ክሪፕቶ ኢንዱስትሪ ኣውጅ ነይሩ ስለምንታይ ከም ውግእ ኣውጅ ነይሩ እቶም ባንክታት ፌደራል ሪዘርቭ ካልኦት ባንክታት ነቲ ነዚ ክሪፕቶ ዝበሃል ከም ሓደ ዓብ ፀላኢ ናቶም ስለ ዝርይዎ ስለምንታይ ከይርይዎ ገንዘብ ኣነ ናይ ቢትኮይን ኣካውንት እንተለኩም ኣነ ድማ እንተለኒ ገንዘብ ናባኹም ክሰድድ ከለኹ 100 እንተሰዲዳትልኩም 100 ኣባኹም ትኸይድ ካባይ 100 ትጎድል ኣባኹም 100 ተኣቱ ብባንክ እንተሰዲደልኩም ከ 100 ካባይ ትኸይድ ኣብ መንጎ ናይ ኤክስቼንጅ ሬድዩ ናይ ገለጃ ሬድዩ ናይ ገለ መለኢሎም ገንዘብ ይቆርፁ እዮም ብፍላይ ድማ ኢንተርናሽናል እንተኮይኑ ካብ ኤሮፓ ንኣሜሪካ ክሰድድ ተኮይንካ معاد جنزبي خاخد كفل زلكا معاد جزيه يتوسد كابتن نابتي إذا كان تايو أمونجو ميدل مينز بالوم ميدل انستتيوشنز بزح سركن بزح حارت أنكمز قبرين عن رجالنا ناي كريبتو سيستم ناي بلوك تشين سيستم ناي بيتكوين سيستم ناي كالوت كريبتو كاب بيتكوين اللي عليهم كنت أفزر لهم سيستمز أنت عارف تكيم كاجن مونجونيا كالز بحال يلن أبتي تشين كاب حارنا بحارك الساجر كله إذا خصبا كال يلن سلوت إنها تبوتو إنها لوغلو يعلو كل دماء نتي تراسب عبر بحكي بزغليو بردي تكجبر خلقها بوحس من قدر تجبر خلقها إذا كنا تعتزي العلا استوات أخ جبر خليه مودا تزيا شو كنسجرينا. So of course everyone is freaking out because Bitcoin has crashed to 92K, even though a week ago that was the all-time high. There's been some reports of profit taking, and some people say because everyone thinks we're getting to 100K, that means we're just not going to get there. What's your read on this? Everyone relax. Prices are crashing to prices that haven't been seen since literally last week. As you just said, on November 1st, the price of Bitcoin was about $69,000. And it went from $69,000 to $99,000 in like 21 days. And now we're back down to 92,000 and everyone is freaking out. One of my favorite things about Bitcoin is you can pick a price way out in the future. And at some point, although today it looks like, will we ever get there? Somebody will be freaking out because the price is crashing to $200,000. بحكي تزبلت psychological advice يكبكم زفتن توم ابو زلهم توم زي اللهم بليز تقوم توسدوا انا بلوكم اللهم ولا بنشتي تبقسوا تجنزبكم كملساكم يخليو انت خسركم مدما ابي و زي ما فتاني تزعبي ريسك انتايو حدا نجر زي ما فتاني ترجعهم لهم مبزعتو غزي ابناتي كورساتون فلاي اب ناي ستاك ماركت صبغ يرزو مهرن تلو بزعبا ريسك مرداتا ريسك لو وندي زي نجر زبلو سبات الله بسكليتا زويرون زي فلت بسكليتا تزعبيت ريسكيا معناتو
كسبرك تغل كتقتلك تغل مكينة زويرو نزي فلت مكينة حدا عب ريسكي بومبيو زي فلت مكينة بومبيو مكينة تفلت وخين كاجن هاب غرخا صبيقه تواتساكا لا ما خان تهرب لكعكم دما انفستمنت فليتكا استوعلكا بتخكلنيا سايكولوجيكال اندرستاندينج نا انفستمنت اندرستاندينج مرداتا حس كان دحرخيتكا ما بوحس من قد تخيتكا بحخا ريسك يبلون التريسك متن فلتا زلكا ريسك نات كنا غدله تريسك نربح خاي زخون زي فل سبترايب زعبا ريسك تراي زارب اتزعبي ريسك انتايم زبلو doing nothing زعبي ريسك حنت زي مقبار حنت سقمت دي موساديو سلازي again اب كورسيت يوم كتمصو بعالكم يوم كتقبروا نشتي سقمت كتوسدقن تشالنج يقبركم اللغو قدمي شدشت عمد قدمي خلت عمد اب 20 كنت شي اب 20 هذا الشيء كلنا بيتكوين 100 شيء كتبصي عند هري لكم يفرح نيرانهم مقبل سوسا شيء كتبصي حي يقول له كل كله خمان يفرح نيره او شت عمتن قالن 9 9 شهري ما ابزي حجو خينا قدمي عمتن فرغان ورحي شمنت 13 عصرت 5 شعدي قال نيره اذا بيتكوين يجي نزار ولا زلنا سو لو ما بتصحي وزل درجه عم خوين تخطري خلغا زي حسابي نيرو عم خوينا نزنا يلوم زربا دما كم زي حجي زغلص زلون غلص مخانا فلوتيو سلامتاي زحلف 15 عام دحري تملسكا تاريخ ابرس تاريخ ريكورد ابرس ريكورد نات سرحي زخي زلو ابزع عودزي بيتكوين تراك يكونوا كلهم تم تالو كريبتو كابنا بيتكوين زغدد تاريخ زلوم دمالو ولا وين انا ريكومنت زي جبركم انا جبرو بيجن خالصب اتزلوم فولاتيليتي لعن تحتن ريسك سلازلون سب جبرهم لايكني اتزحش كاب كلاتهم بيتكوين كم ما كنت سلست دحريا زلوا سلازخوني امبر نتوم نعشتو الت كوين سيزن بلولو زعج زلنا يا جماعه فشا نسو مسفلتكا ريسك مسترداكا يخاخ جبرتغن بتقين بتجن سقمت كي وسدكم كي حلفكم حجي كابنا كريبت عالم وزينا ابتي حدا قد صار استقريبه زلون خيد these animals and these animals feed human beings meat milk is affected these vaccines are actually mRNA vaccines that they're injecting in the animals. Once you inject an mRNA, it doesn't die. It goes to the milk, it goes to the meat. So in turn, you're vaccinating the human beings. انت تزارب زلا مسيلكم ابز افريكا زي اللي نقر كويس زي اللي بحكي خاطر قرام بعد بيل جيتس كم دما دكتور تيدروس ناي ودبت ان عالم حلافي قدمي دما ناي امريكا حلاف زنبرتي انتوني فاوتشي تكتابت بحال زلو زي ام ار ان اي زبلو زلو اب فاكسين اب كتابت ناي كوفيد جيرون فتينومو كم تزدله سب سلازي تقبلو اب انسساتات كبو جميرون كم زلو تعلاما دما بفلا بافريكا مصي كم زلو يزنقر زلو ازي فاكسين ازي نابت انسساتات ناب كبتديو نابات الدي ناب غله كغبرو خلو بمنصر بملك ابادي بملك سغا ناتون دك سبات كمص كم زخل يزنقر زلو بيلجيت دما ابزع عودزي اب اثيوبيا كمنا بكينيا عب بوتا حيزو خم زلون اب اثيوبيا دما حجي سفع بوتان كوسد وين بوتا كوهبو مس دونالد مس ابي احمد بزعو غزي حقب قبي بالكم زلينا ننقر مسارحنا تو دما تنايت عنا ودبت عنا علم زي دكتور تيدروس بعد زلو حدا كابتم بيل جيتس زقفهم سبات بيل جيت ابت بوتات كم زخالون زنقر حبريتاتات الله سلازي نريو زلنا سمعوا زقبر زلو بز عالمنا مغلصو كويس زي بلو through the kind of foods that they are consuming. If WHO is going to roll out a vaccine, but you've gotten 80% of funding on that project by the company that actually manufactures that vaccine, what does that tell you? Conflict of interest. This WHO that we trust is actually killing human beings in the name of health. The biggest scam in humanity was the COVID vaccine. Many people are not able to connect the dots, but you can connect these dots. You can connect the agriculture bills, the GMO, you can't the vaccine, you can actually connect them to one person. Bill Gates is the one single owner of most GMO patents. So when we talk about GMO, it is him and his foundation. So this is Bill Gates بحال اب عالم انتايو علاماناتو بتخكل سبكردو زي قال سبسي الشطر هذا يكون ايفن ابو نوعو هبتامينيرو جن بز حزب عالم كغدل الله ويلو زامن زنبري سلازي كاب نسنتو حنقولو بز حساب كغدل كم زلو زامن زنبريو زخا يامنو بقمت دا يكوننا اب تيد زبحال اب كنتشن 11 زغبرو زربا محجم سيلكم نيره حزب عالم كمي غيرنا خنقدلو نخل حدا كابو كتابتات فاكسين كنتقم نخليلو كال اب افريكا زلو
برس كنترول ميكانيزمس بمكلاخله ጥንሲ ዝያዳ ክርከብ ከም ዝኽእል ብምግባር ድዩ ሰባት ብዘይ ፈልጦ መንገዲ ኣብ መግብን ኣብ ካልእን ኢንቨስት ብምግባር ህዝቢ ኣፍሪካ ንኸይፋረ ክንሓፅሮ ንኽእል ኢና ምክንያቱ ህዝቢ ኣፍሪካ ምንጭ ናይቲ ቀልጢፉ ዝዓቢ ዘሎ ህዝቢ ዓለም ስለ ዝኾነ ዝብል እምነት ከም ዝነበሮን ሕጂ ድማ ኣብተን ዓበይቲ ሃገራት ዝበሃል ሃገራት ኣፍሪካ ብኢንቨስትመንት ናቱ በቲ ገንዘብ ናቱ ወላ ብቐጥታ እንተዘይኣተወ ኣብ ብዙሓት ካምፓኒታት ኢንቨስት ገይሩ ስለ ዘሎ እቲ እሱ ኢንቨስት ገይሩለን ዘሎ ድማ ብዝተፈላለየ መንገዲ ኣብ ኣፍሪካ ያትዋ ከም ዘለዋን ኣትየን ዓብ ስራሕ ይሰርሓ ከም ዘለዋን እዩ ዝንገር ዘሎ ሓደ ካብቲ ቅድሚ ሕጂ ክንደይ ግዜ ነጊረኩም ኤርትራ ኣብዚ ቀረባ ዓመታት በዚ ሕጂ ዘላቶ እንተቐፂላ ክትቅፅል ምዃና ድማ መረዳት ኣለና ኤርትራ ሓደ ኣትራክቲቭ ናይ ተደላይ ቦታ ኣብኡ ክትነብረሉ ትኽእል ክትዛወረሉ ዘይኮነስ ክትነብረሉ ትኽእል ቦታ ክኸውን ከም ዝኾነ ስለምንታይ ተፈጥራውነቱ ኦርጋኒክ ክሳብ ሕጂ ብዝኾነ ይኹን ኬሚካላት ዘይተበከለ ዓዲ እንተሎ ኤርትራ ይክኸውን ዝኽእል ስለዚ የስ ኣብ ካልእ ቦታታት የለን ይብለኩም የለውን ግን ኣብ ኣፍሪካ መጠን እቲ ኢንቨስተራት ዝኣትዎ ዘሎ መጠን እቲ ካፒታል ካብ ደገ ዝኣትዎ ዘሎ መጠኑ ቶክሲሲቲ ወይ እውን እቲ መርዛም ሓደጋታት ወይ እውን ናይቶም ስስዐ ናይቶም ኮርፖሬሽናት ኣብ ኤውሮፓን ኣብ ገለን ቦታ ዝስእኑ ዘለዉ ናበይ ይኣትዉ ኣለዉ ናብ ኣፍሪካ እዮም ዝኣትዉ ዘለዉ መብፅዓ ናይ ካምፓኒታት ናይ ፋብሪካታት ናይ ምኽፋት ተባሂሉ ብዙሕ ሓደገኛነት ኣብ ኣፍሪካ ይኣቱ ከም ዘሎ እዩ ዝንገር እዚ ከዓ ብፍላይ ኣብተን ዲሞክራስያውያን ሃገራት ዝበሃላ ብቐሊሉ ኢንቨስትመንት ክበካያ ክትብሎ ከለካ ትመራሒ ኣብ ዘመኑ ፋብሪካታት ክኽፈት ስለ ዝደሊ እናጣቅዐ ዝቕበለካ ኣብ ኤርትራ ክሳብ ሕጂ እቲ ህዝቢ ብትክክለኛ ነቲ ዘለዎ ፀገም እናወገደ ወላ መዓሽ ሽግር ከለዎ ፅሩይ ኢንቫይሮንመንት ሒዙ ኣሎ እዚ ነገር እዚ እንድሕር ቀፂሉ ሓደ ካብቲ ናቹራል ዝኾነ ሕብረተሰብ ክኸውን ከም ዝኾነን ኣብ ኤርትራ እትረኽቦ መግቢ ኣብ ኤርትራ እቲ ተተንፍሶ ንፋስ ኣብ ኤርትራ እትሰትዮ ማይ ብትክክል ፅሩይ ክኸውን ከም ዝኾነ ኦልሬዲ ፅሩይ እንዲ ዘሎ ንመፃኢ ግን ዓለምና ኣብያ ዝያዳ ተኩሮ ክትገብር ኣብ ዋይፋይን ኣብ ኢንተርኔትን ክኸውን ከም ዘይኮነ ክርዳእና ኣለዎ Why is Bill Gates always so interested in Africa and Africa matters? He's a psychopath. I'll just tell you. He's a representation of the globalists, the people, the proponents of the New World Order that are so engrossed in ruling the world. They are so engrossed in controlling humanity. ነዚ ምስ ሰማዕካ ነዛ ቪድዮ እስከስምዕዋ ሓደ ሓደ ግዜ ዓቕልኻ ምስ ፀበበካ ነዚ ቪድዮ እዚ ክሰምዕ ትግደድ ኣብ ድራር ፎር ኣፍሪካ ኣላትኩም ስምዕዋ እስከ And I'm saying this seriously, that we too had a times I wish. And I'm saying this seriously, that we too had a nuclear weapon, because that is what Europe and America understands. The impact of European and American and Russian and Chinese interference is a raw wound. It is not something that is in the past. It is something that is happening as we speak. He's sitting here waiting for someone to contain me with sanctions, with obstructions, with the confusion, all sorts of things. This is a declaration of war. And we had our position very clear, not yesterday or the day. To drive for Africa. እዛ ቪድዮ ኣብ ድራር ፎር ኣፍሪካ ነውርዶ ኣለና ከምዚ እናገበርና ናይ ኤርትራ ድምፂ ብናትና ፐርስፔክቲቭ ናይ ዓለም ኣካይዳ ንምግላፅ ምስ ካልኦት ስኮላርስ ናይ ኣፍሪካ እናገበርና ኣብ ድራር ፎር ኣፍሪካ ዝብል ቻነልና ብእንግሊሽ ነውርዶ ኣለና ምናልባት እንግሊሽ ክሰምዑ ዝኽእሉ ነዚ ቋንቋና ዘይሰምዕዎ እንተለዉ ንዑ ሼር ክትገብርዎም ትኽእሉ እንታይ ይብል ፀኒሑ ፕሮፌሰር ልሙምባ ሓደ ግዜ ኣፍሪካ ግድን ኒኩለራዊ ኣፅዋር ክህልዋ ኣለዎ ኢለ እየ ዝምነ ኢሉ ስለምንታይ ኤውሮፓን ኣሜሪካን ዝሰምዕዎ ቋንቋ እንተሎ ቋንቋ ኒኩለራዊ ቦምብ ጥራይ ኢሉ እሱ እንተለካ ጥራዮም ክብረት ክብኻ ዝኽእሉ ኢሉ ምክንያቱ ድፍረት ናቶም እቲ ኣካይዳ ናቶም ንኣፍሪካ ኣመና ሓደጋ እዩ ዘምፅኣላ ኢሉ ሓቂ ኢኻ ብኩሉ መንገዲ እዮም ነዚ ኣፍሪካ ትበሃል ልቢ ኣጥፍዮምላ ዘሎ ከም ኤርትራ ህያው ኣብነት የለን ህያው ኣብነት ኤርትራ እያ ንኤውሮፓ ዝበደለቶ የብላ ንኣሜሪካ ዘኽሰረቶ ዝሃረመቶ የብላ እንታይ ስለ ዝገበረት እዚ ኩሉ እገዳን ዕፅዋን ዝወርደና ዘሎ እንድሕር ኢልካ ነቲ ንሶም ዝደልይዎ ዘለዎ ዓንዳር ኣካይዳ ከም ድልየቶም ክፃወተላት ሃገር ስለ ደየፍቀረት መንግስቲ ንሕና ብዝመስለና ክንከይድ ኢና ጌጋ ክኸውን ይኽእል እዩ ካብ ጌጋና ግን ክንምሃር ኢና ከይገበርካ ከይሰራሕካ ኣይትምሃርን ኢኻ ከይንጋገ ዕድል ከይትፍትኑ ትብሉና ዘለዎም ኣይንቕበሎን ኢና ስለ ዝበሎም ጥራይ እምበር ኣንፃር ኣሜሪካ ኣይናይ ውጋእ ኣንቂድ ወይ እውን ኣይናይ ረብሖም ስለ ዝኸልከሎም ኮይኑ ኣይናይ ቀይሕ ባሕሪ ዓፂዎም ኮይኑ ታዩ ግን ዝደለይዎ ክገብሩ ንቡር ገይሮም ስለ ዝወሰድዎ ነቲ ዝደልይዎ ንእሽተይ ነገር እውን ከተግደለሎም ተጀሚርካ ንዓኻ ከም ሰይጣናዊ ገይሮም ሚድያ ስለ ዝቋፀርዎ ኩሉ ነገር ኣቢዶም ስለ ዝኾነ ዶላር ኣቢዶም ስለ ዝኾነ ስዊፍት ኣቢዶም ስለ ዝኾነ ሂወትካ ሕሱም ከም ዝኸውን ንስኻ ድማ ሰይጣን ከም ትኸውን ይገብሩኻ እታ ዲሞክራሲን ምርጫን ዝፈትዋ ድማ ንዓኻ ካብ ስልጣን ንምላይ እታ ዝቐለለት ታክቲክ ስለ ዝኾነት ንዓታቶም ንዓ ይጥቀሙላ እዮም ስለዚ ኣብ ኣሜሪካ ብድሕሪ መጋረጃ ዘሎ ኣይምረፁን እዮም ነቲ መንግስቲ ሶም እዮም ዝውርዎ የልና ዶናልድ ትራምፕ መፅእ ባይደን መፅእ ገለ ይመፅእ እቶም ብድሕሪ መጋረጃ ግን ምርጫ የብሎምን
أبكال عالم كم يفكرون بدحر ما جرى جسب كل دليل ترجم لهم حيل مسحل وقت رايم زقبلوها هجرات عرب نقول سالهم نابنا سلمتها ديمقراطية زي تكبر راي بالومني نداد سلازلهم كم زمزوا عدل سلازلهم أنت عرب تطوع بزولوا لهم حالة تجد ديمقراطية زي بقولهم شو أنت سرعتات قل ملك بالوم مخانم كرداكم خلاله نزلنا جرز استوعينا من تان خنكيد زي تعستوزي عبدالله في أفريقيا جرنا لكم لنا كيتكم رايوه نتشانل لما دقفوا أما عالتي حتر زبالة فيديوهات ناقبرنا نايرترا دمتي نايرترا ناراتيف نايرترا ترخا أبتي ميديا كنا مسكن فتنينا أبيكس ونكمو حتر زبالة هنقبرنا فتنينا thank you Ethiopia! What's your name? Okay, fuck it, but it's awesome you're from Ethiopia. Rockade, yeah? Listen, I love you, girl, but I suffered my entire childhood because of you. Because every time I couldn't finish my food, my parents would say, the children of Ethiopia are hungry. You better finish your plate. زحزن تسحق علات يا إثيوبياويت كم زجيرهم disrespected كونوا خلوا تقبيلاته تدعك على الله تايز بلزلهم إثيوبيا شمناتهم ساقواناتهم أبز معرابا وعالم كن من تاي أبتنعنا ترارارار عيبلونا دي تجزانا نايد خنت أرمايهم انتاي لو أسكي كابي يقيلوا كابي إثيوبيا أو إثيوبيا أوكي نسنتي بملو بسنك خسته تواريدي عبياني لوا مخنياتو نفسه كيف ما قدم استغربنا نتيجة توهبنا مقبوت تدي وديو ህፃናት ኣብ ኢትዮጵያ ብጥሜቶም ጾሞም እዮም ዝሓድሩ ዘለዉ ወዳዕ እየ እናተባልኩ ነፍሶ ከብፃ ዓላ ዝጥቀመላ ጆክ እያ እዚኣ ባይ ዘ ወይ ኣብ ጀርመን ሓንቲ ጆክ ኣላቶም እዚኣ እውን ምርር ክትብል ትኽእል እያ 50 ኢትዮጵያውያን ኣብ ናይ ቴሌፎን ካቢን ናይ ቀደም ትፈልጥዎ ኢኹም መጀመርያ ቴሌፎናት ኣብ ንእሽተይ ካቢናት ኢኻ ኢኻ ትድውል ነርካ ከምተን ኣብ ኤርትራ ዘለዋ ማለት እዩ ዝተዓፀዋ እያ ነረን ኣብዚ ኤውሮፓ ንሕና ክመፅእ ከለና ረኪብና ኣሎ እጅግን የለና ስማርትፎን ስለ ዝኾነ ስለዚ ንሓደ ሰብ እያ ትእቱ ወይ ክልተ ሰብ ኢኻ ትኣትወላ ነታ ካቢነት እያ 50 ኢትዮጵያውያን ከመይ ጌርካ ትእትዎ ኢሉ ትብል እታ ናይ ጀርመን ጆክ እያ እዚኣ ገምቱ እስኪ 50 ኢትዮጵያውያን ኣብታ ናይ ክልተ ሰብ ካቢንስ ከመይ ጌርካ ትእትዎ መብዛሕትኡ ሰብ ኣይፈልጥን እየ ዝብል እንታይ እስከ ኢሎም ምልሱ ሓንቲ ባኒ ትድርብየሎም ኢሎም ጥሜት ስለ ዘለዎም ብናይ መንገዲ ኣብታ ካቢን ሓምስኦም ከኣትዉ እዮም ሓደ ደቀቕቲ እዮም ካልኣይ ድማ ንመግቢ ክብሉ ፀደፍደፍ ስለ ዝብሉ ዝብል ጆክ ኣለዎም እዚ ከዓ ክንምንታይ ንዕቀትን ውርደትን ኢትዮጵያ ማለት ነዚ ኣብ ኤውሮፓ ዘሎ መንእሰይ ናይ ድኽነት ኣርማ እዩ ነይሩ እዚ ከምዚ ሕጂ ደይ ተገዛእና ዶ ብላብላ ዝብሎቶም ፖለቲካል ኤሊት ንኢትዮጵያን ከሕጉሱ ዝብልዎ እምበር ኣብ ኩንነት ናይ ድኽነት ኣርማ ምዃኑ ለንቀነ ድማ ሓንቲ ቀደም ንድኽነት ናይ ኢትዮጵያ ንምብዳህ ተባሂላ ዝተደርፈት ደርፊ ከም ብሓድሽ ተሓዲሳ ኣዛራቢት ኮይና ኣላ Yet it seems that the Europeans are not ready to accept the fact that Africa can govern itself and that it is a continent more than just deserts and barren lands. They have continued to paint a picture and build a narrative that Africa needs them, that Africa still is not aware about different traditions in the world, especially the West. Guessing what we are talking about? It is a business is at the heart of a major controversy. So that درفي do they know it's Christmas تبل قدم إثيوبيا ኣብ ደርቂ ኣብ ዝነበረትሉ ኣብ 80ታት ኣብ 84 ዝተደርፈት ናይ ኢትዮጵያ ደርቂ ረድኤት ንምሃብ ዝተደርፈት ደርፊያ ነይራ ኣብዚ እዋን እዚ ድማ ደጊሞም ይሰርሕዋ ኣለዉ ፕራይም ሚኒስተር ናይ ኣበዲ ናይ ኢትዮጵያ ዲ ወላ መራሒ ናይ ኢትዮጵያ ቅድመ ይኹም ክሪስማስ ንፈልጦ ብምባል መልሲ ሂቡ ተባሂሉ ትዘረባ ኣዛረቡ ኮይኑሎም ብሓፈሻ ኢትዮጵያ ስቲል እቲ ኢሜጅ ናይ ጥሜትን ድኽነትን እታ እንኮ ኣብ ዓለም ካልእ ተፍልጦም ድማ ጉያ እያ ስለዚ ጉያ ካብ ጥሜት ወፃኢ ብጉያ እዮም ዝፍለጡ ነይሮም እዚኣ እታ ብራንድ ናቶም እንተኾነ ኣብቲ ኢሊት ናይ ዓለም ፅቡቕ ሽም ኣለዎም ኢትዮጵያ እዚ ከዓ بتدقاقامي إثيوبيا زي تجزت هجريا إثيوبيا خمسة نمبال زيادة عدل زوهبهم كنتات نطلع نسيو اسكن ملا سبتك على جوابات زي دايناتهم زيادة كم فلتس لزل النمبر العلا قد سنة لزل لوي كون اسكن أبزو بانا نملس موقف أصيل موقف فعلا يؤكد العلاقة الأزلية اللي بتربط السودان وأريتريا احنا عاجزين عن شكرنا للشعب الأريتري لاستضافة السودانيين عاجزين عن شكرنا للرئيس السياسي لاستضافة السودانيين وكل ما نجي هنا بنشعر بأن احنا في بلدنا حقيقة احنا نشكر الشعب الأريتري على وقوفه إلى جانبنا في هذه الظروف الاستثنائية اللي بيمر بها الشعب السوداني شكرا السيد الرئيس السياسي شكرا الشعب الأريتري وقد قام
يغرتا انتينا نريد لنا أمونغو إيرتران سودانن زلو زمدنا لعلا قداسنت كم زلو إذا كنت زدما نمجمريا غزي كنا نريو زلنا إيرترا ما أكل صعبتنا كرنا أفريقيا تغون على زبل زربا كاب زيرو استبقى سيكونن من سوماليا كم زعينا السدتات بتدقاقا مرينا لنا بريزنتنا جبتي أبي إيرترا بزنبرولو سلو ساو كدان تقويم له ناي السودان حلفتي أبي إيرترا يمثلو سلازا أبتو زوباتي اتزحاشي ركبن نسلامن رقاتن نايت زوبا زسرح زلو هاجر إيرترا يزبهال إيرترا يبزوانزي أبتو زوباتي زحاشي سلامن رقاتن نكنجس أرتلا زغا نتن بتبتن نعتخا ويون حونا أتركا زي كونه جمال كاب محلاو شرف كاب مسك أخاحس كاب مخات نعبنا بريزنتنا إيرترا سلمتين سوماليا وين السودان زي كي مغنياتو زي يدلي سمعتات تفتر سلازغل أي زغا كبرخا محلاونا قداسنة تالو ماتيوم حقزنا كبلوخا خلو ياس مساخم لنا نسلام الرقعات دما دون بالكتب الكلخا حدا نقري بنصارو ككيت كابت بوتاتي نجر بصحتار دما كالارش سلازغون إيرترا ناي بحق تخطلو زلا كنتات أبقرنا أفريقيا أبي كبر كهوبا زغليو بأمريكا كبر كهوبا يكونن معناته من البات بزمن دونالد ترامب كبر كهوبا يخليو سلامتاي إيرترا اتفطر حيلي نامريكا نت استابليشمنت بدحر مغارجا زلو نت زلوون قصصر ابت زوبا سلازفشلو إذا حيلنا إيرترا زوانا إيرترا كسسنا يدليونهم أبتي كانتر استراتيجي زبهال نا أمريكا أبتي فورين ريليشن ناتهم كانتر استراتيجي نا إيرترا زلوا كايدا أبتي زوبان خيسجر بستقالنا من قدك نحصر لنا يلهم صحيفة مليرو زنصور زخونه استراتيجي زلو لازم تاي مالتي إيرترا كايدا سلف ريلاينس نفسنا خنكل لنا مقبنا بعلنا غنفر لنا زاد لنا مسرتاوي ولا ون واغان تغفل لنا ولا ون شجر انت لنا بعلنا غنقبر لنا انت زي اللي ابكال مصباي هبن مبال هبيز قبرك كزبال اذا نجر زي كنقطف لنا زبلا كايدا كل نزين هجرات كتريهم كل خمر احتناتهم اكايداناتهم يا ملي كمنا يترز بل شي وز لوم يدمسل جن انت خاطري بدقس لغلغه مقابر يدمسل بلج لي زبل نجرات جن او وشتهم بكو خينهم يمصلنا السودان احنا غنحلف كلنا ازي هبطام هاجر مليونات بليونات جنزب زلا خعلو لاند كروزرن بفلا بعريات كاين كخطرو خلخات غزاوتو تسرح زنبري اذا هاجر زيا بس بعد السعوديه بس حياه بقى العلف توكسات باليرا املي ساقن نحت حداتك قتلالا سومالي عجن تاريخا بزو صبو نجر تاريخا بيرترا زيله اب وشت حيتت غزي حتصير غزي جن نبعنا كغير زغل مخانقن بوتنشال تريت كونفليكت امونغ حزب زلو ኢትዮጵያ ራይዎ ኩሉ እዚ ኣብ ኣዲስ ኣበባ ስራሕ ዘሎ ገለ ዘብለጭ ፋብሪካታት ዶ ገለ ዶ ኩሉ ፅቡቅ እዩ እቲ ዘሎ ናይ ኩናትን ዕግርግርን መንፈስ ክትሪኦ ከለካ ግን ኣብ ሓፂር ግዜ ልክዕ ከምቲ ኣብ ትግራይ ዝተፈፀመ ኣዲስ ኣበባ ክፍፀም ኣይክእልን ኢሉ ዝነግረካ ነቲ ኩነታት ብቐረባ ዘይከታተሎ ዘሎ ጥራይ ላይክ ሲሪየስሊ እቲ ፀገም ኣብ ሓንቲ ቪድዮ እውን ነጊርናኩም ነርና ገለ እንታይ ትብል መግለፂ ፕሮፌሰር ኮነሬል ዶግላስ ሚክሬጎር ዝበሃል ንጉዳይ ናይ ዩክሬን ክዛረብ ከሎ እንታይ ኢሉ أمريكا نتكونتات كم زلوا ترديان يوكرين كتدحنا مفتان دخام لبي حميمة زلا يوكرين أقرأ يقوم كموامالو ميكابي قبروا لهم على ويلو لذي دونالد أبي ونبي تبين تاريخه تزلوا سجمات قدام الناس أجتاتهم كل نجارون حيلون نتزلوا كونتات بوليتيكا مفتوح غيره مزوباد ما سلام غيره خيري زقبا نسجن أمريكا بيزت فوزلوا تزلوا أجتات لذي نحوارو هجي كابا فهم نسمعيه نساتهم تايب للو بغلط من قد كرينا بتحدى نيرترا تخوض زلا منقدي متنقطعات زوهب فيديوهات كوبي جميرة مالو. The Red Sea represents another front in Egypt's efforts to counter Ethiopia's ambitions. The GERD has become a flashpoint between Egypt and Ethiopia. Ethiopia sees the dam as a vital development project for its energy needs, while Egypt views it as an existential threat, fearing it will drastically reduce its share of the Nile's waters. Egypt's push into Assab, whether through direct military deployment or through proxy forces, could be seen as a response to Ethiopia's growing power in the region. If Eritrea were to allow Egyptian troops to settle in Assab, it would have far-reaching consequences. First, Eritrea would risk alienating its most powerful neighbor, Ethiopia. Ethiopia, with its military superiority and regional influence, would likely respond aggressively to any Egyptian foothold in Assab. تايم زبلو زلو إثيوبيان كابي رقيبة متحبريتا ولا حسوتهم كون غلي بتتقاقم زاربوا زلو قبت مسيرترا أب عسب ركب جيروم كم زلون وتهدراو بيز ناي قبت خبرك يحسب كم زلو يوم زارب زلو ساتم زغانتايو ني إثيوبيا عبي سقات كفتر لازخ المخانو
احنا نتو كنتات كنريو خلنا إيرترا سلتي تزارمبر مزقبتي زخانة ديل كقبر خمس غولي رداني تنا أبي أكايدا عندنا بفلاي ما بمنقد إمارات كبر زلوا قصقاس كينات كجمرو سلازغلو يوتنا إثيوبيان أيقد سناني زد تغافل تغافلنا عصب قصان كيدنا قالوا كلو سلازغلو عبدان زملوس قمت كوسو سلازغلو إيرترا أكم عبدان دما ولا متيخا خسعرة غلط خونكا زغفلك واقاون قليل سلازي كونه اتمنقس دما أب لمعتناتو أب بيتناتو أب كتبا كتوكر سلازل زلو نخمز يوم عينات انتتاتون تقلال كم زي قاطو مخ قبرهم قبر ملسو كبالهم يخليو زخا أب عصب إثيوبيا نخيتاتو إيرترا بفص ما يتدلن تعريلنا قبص دما كلت تعصف يتدلن يا مغنياتو عصب مالت أبت استراتيجيكاو بابيل مندب نعركر كيرو ما قبسي منيلن بعصب انت تغركيروم أخي لوام يتقين ناي سومالي لاند خمان يفرهم على قدف ناي عصب مالت العول استراتيجيكاو قداسنا زلو بوتاي الزخا انت يمزول زلو إثيوبيا إذا كنتات زي أبزي جز أخيت خيط قبسي حدا كابتك قدام يكتب متوازغلو حسب إثيوبيا خيتاتو اللي يتم عطن سقاتنا تومسيو الكوتشين عصر شو منتن إيرتران إثيوبيان وعلم زجبرة ما بحق يسقات تسميه ومنير that's why تكونات ناي تجراي لعند في إيد زنبروت كجبرة الله تبعيلو بتبتب تجبرين معناته إيرتران إثيوبيان في اللي حسب كجبرو وزغلو نجيب العلم سقات فترة الله سلزنا بري نتكونات كم شب تغيروا ناي تجراي ما نتابع أديس أبا زلوا سلطان نقد أليو يكأليو أنت تخيلوا نتنا إيرتران كت أليو تخلي خازبل كالكوليشن توهبو زد اللي حاجة ذات تغير لهم تكونات كجمر استدلي حدا مغنيات نسيز بلو لما لا سابز حجي تم دبلومات ناتهم زلوا زلوا خاصم لون نقر لا برتو نقر لا لمات لا تببر غورا مفتر ችግር የለው መብታቸው ነው እንደለው አላ ያገር ነገር ግን ቀደምም ደጋግመን ስንለው የነበረው ቀይ መስመር ያለው ነው በሌላ ሀገር ክሳራ መሆን የለበትም ነው ሶስት ሚሊዮን አራት ተሰብስበው በኢትዮጵያ ላይ የሚደሉት ከሆነ አይጠቅማቸውም ኢትዮጵያንም አይጠቅምም እነሱንም አይጠቅምም ወይንም ኢትዮጵያም ከሶስቱ ጋር ሆነ አንዱ ላይ የሚደሉት ከሆነ ኢትዮጵያንም አይጠቅምም ነው ጎራ ለገንቢ ኮንስትራክቲቭ ለሆነ ጉዳይ ለልማት ለትብብር መሆን አለበት ነው የሚያስተባብሩን በርካታ ነገሮች አሉ ይሄ አካባቢ ሰፊ ተፈጥሮ ሀብት አለው ያልታረሰ ታይም ዝብሉ ዘለው ህጂ ኒ ኢትዮጵያ ንመቅርቃር ዝግበር ዘሎ ዝምድናታት ንዓታቶም እውን ዝጠቅም ኣይኮነን ያይ ሓለይቱ ኮይኖም እዮም ኣብ 2000 መራሕትኩም ምስ ሱዳንን ምስ የመንን ተኣኪቦም ንኤርትራ ክቐትልዋ ኢሎም ተሃንዲዶም ለይትመዓትን ክሰርሑ ከለዉ ንዓታቶም ንፅድቂ ነይሩ ኤርትራ ግን ኢትዮጵያ ንምቅርቃር ንምርክማሽን ኣይኮነን ታይዳ ነቲ ኢትዮጵያ ክትገብሮ ትኽእል ዓንዳር ኣካይዳ ንምቁፅፃር እትኸዶ ዘላ መንገዲ ሕማቕ ምዃኑን ዘይሓላፍነታዊ ምዃኑን ብላብላ እዮም ዛረቡ ዘለዉ ኤርትራ ኮነ ኢትዮጵያ ንምውዳቕ ዝገበረቶ ስጉምቲ የብላን ክሳብ ሕጂ ኤርትራ ንኤርትራ ንዞባዊ ርቃት እያ ትሰርሕ ዘላ ምስ ሶማልያ ኮይና ንኢትዮጵያ ክንወራ ይበለትን ኤርትራ ምስ ሱዳን ኮይና ንኢትዮጵያ ክንወራ ይበለትን ኤርትራ ኤርትራ ዘለዋ ስጋት ከምኡ ድማ ነቲ ኣብ ዞባ ዘሎ ሽግር ንምፍታሕ ዝከኣላ ኣበርክቶ ትህባላ ሰራዊት ናይ ሱዳን ተሰልጥና ኣላ እንተኮይና የስ ልውላውነት ናይ ሱዳን ብሰራዊት ናይ ሱዳን ይክረጋገፅ ዘሎ ኢላ ሱዳናዊ ጉዳዮም ክፈትሕሎ ኤርትራ ሰራዊታ ይትሰደድን እያ ሰራዊት ናይ ሱዳን ወይ እቲ ናይ ኣልቡርሃን ሓይሊ ንሕና እኩል ሰራዊት ስለዘይብልና ከነሰልጥን ሓግዙና እንድሕር ኢልዎም ግን ኤርትራ ዓቕሚ እንተለዎም ከተሰልጥኖም ንግሩ እዩ ሃገራዊ ሰራዊት ስለዝኾነ ሰራዊት ሶማልያ ሰራዊት ተዘይብላ ልውላውነታ ንኽትኽብር ዓቕሚ እንተዘይብላ ሰራዊት ንክንሃንፅ ሓግዙና እንድሕር ኢላ ኤርትራ ዓቕሚ እንተለዋ ንዑ ዓቕምና ክንሕግዘኩም ንኽእል ኢና ክብሉ ይኽእሉ እዮም እቲ ዝበለፀ ስጉምቲ ድማ ኤርትራ ከመይ እያ ትገብር ሃገርኩም ብሰራዊትኩም ክትኣልይዎ ክንሕግዘኩም ንኽእል ኢና ሰራዊት ክትሃንፁ ካብ ሓሊፉ ግን ኤርትራ ምትእትታው ዝገበረቶ ኣፅዋር ሰደደቶ ገንዘብ ሰደደቶ የለን ተሸጊሮም ንዝመፁ ሱዳናውያን ዓድኹም እዩ ንበሩ ኤርትራውያን ከማኹም ከም ዓዶም ይነብሩ ነይሮም ይነብሩ ኣለዉ ሕጂ እኳ ክንደናይ ግን ኤርትራውያን ንሓዋር ኣብ ሱዳን ከም ስደተኛ ዘይኮነስ ከም ወዲ ዓዲ ዝነብር ነይሩ كده بالبورت السودان كيف تكون رأيوه بقال كسلة كده يرتراو له أو تماهير زعبيه زي تكون النت كتقبل لك تا إثيوبيا بحيلنا يرترا إثيوبيا جرات زنبرت طب 50 كل تنسب لسان عدن إثيوبيا أكلنا يرترا أكلنا إثيوبيا نيرا نتوم أكلنا إثيوبيا خلا أب إثيوبيا زنبرو إثيوبيا تقدم زنبرو بزحات كابتهم كلاجنا يرتراين منيرم نزياتهم ونتقون حبر عينهم ده سايب لنا نميلهم سوي قوم من إثيوبيا السودان كم جرايت فلتنيا السودان نتأوز قمة زنبرة كم دليت كتقمة تدلي خاقدة نذكرت كيت تغلقها تدلي خنا عند خات كيت تغلقها بوليتيكانا إيرتران السودان اللي بلاشان يريو تسوقوا جينا يبلون لذي السودان إثيوبيا حدا جيروز رئيسة تويست أمروز اللي وي تتقوي أمروز اللي هو ترايز ولاني السودان إثيوبيا المعرقين نايفل تاني كلتين قرابتين تغكل السودان جبتن كل أنتم قرابتها بإيرترا زلوا ኢትዮጵያ ቀረባናትና ይዝብለካ ሓሳውን መደናገርን ጥራይ ዝብላኒ ካብቶም ኩለና ጎረባብትና ዘለዋ እታ ዝኸፍአት ጎረቤት ኢትዮጵያ ናዓና እታ ዝኸፍእ
ታሪኻዊ ሰረት ጌርካ ክትዛረብ ኣብ ታሪክ ተመርኪስካ ክትዛረብ እታ ዝሓመቐትን እታ ዝኸፍአትን ጎረቤትናትና ኢትዮጵያ እያ እምበር ሱዳን ክወሩና ኢሎም መፅኦም ኣይፈልጡ ነቲ ተሰዲዱ ዝኸደ ህዝብና ድማ ኣከላቢቶም ኣይፈልጡን እዮም ተርዲኹም ኣሎ ካብ ግፋ ነይሩ እንዲ ገለ ክትብል ትኽእል ኢኻ ያ ንሱዳን እውን ኣይተዓሞም ነይሩ ኣብ ዝሓለፈ እዋን ሃገር ክሩኽማሽ ከሎ ዝግጥእ ዘጋጥም ኩነታት እዩ ነይሩ ብሓፈሻ ግን ጅቡትን እንተኾነ ጎረቤትና እንተጌርና ንዓና ኣሜሪካውያን ኤውሮፓን ፈረንሳን ዝሸረኽዋ 2008 ዕግርግር ገይሮም እዮም ኪኑ ሓሊፉ ግን ጅቡቲ ምሳና ፀገም ሃልይዎ ይፈልጥን ምስ ጅቡቲ ፍሉይ ፅልእ ክህልወና ይግባአን እዩ እቲ እንኮ ምንጪ ፀገም ናይ ህዝቢ ኤርትራ ካብ ጥንቲ ጥቅምቲ ኢትዮጵያ ዝበሃል ሃገር እዩ ስለዚ ኣብዚ ነገር እዚ ክሊር ዝኾነ አንደርስታንዲንግ ክህልወና ኣሎ ምስ ጎረባብትና ኢትዮጵያ ፅቡቅ ዝምድና ክህልወና ክልዶ ኦፍኮርስ ጎረባብቲ ስለ ዝኾና ዝምድና የድሊ እዩ ታሪኻዊ ሰረት መሰረት ዝገበረን ክኸውን ኣለዎ ምስ ኢትዮጵያ ደብለቕለቕ ዝበለ ፖለቲካ ሓደጋ እዩ ምክንያቱ ኣብ ውሽጢ ኢትዮጵያዊ ልቡን ተፈቲሽካያ መብዛሕቲ ግዜ ንኤርትራ ክንጥርንፋ ኣለና ዝብል ሓሳብ ክትረክብ ትኽእል ኢኻ ኤርትራ ናፃ ኮይና ምሳ ክንከይድና ዝብል ሓታ ሓሳስባ ክሳብ ዝደልዎ ጥራይ እዩ ኣነ ካብ ዝረኣኽቦ ክሳብ ሕጂ ክሳብ ዝደልዎም ጥራዮም እዚኣ ኤርትራ ጎረቤትና ገለ ዝብልዋ ዘረባ ኩላቶም ክሳብ ዝደልዎም እዩ ንሽጢ ዕድል ናይ ስልጣን ምስ ረኸቡ ንኤርትራ ክንጥርንፋ ኣለና ዝብል ኣጀንዳ ከም ቀዳማይ ክጥቀምሉ ይኽእሉ እዮም እዚኣ ጥራያ ንኩሎም ኢትዮጵያውያን ሕብረት ትፈጥረሎም ብዘይ ገድስ ኣበይ ኣለው ንኤርትራ ምጥርናፍ ትብል ሓሳብ ጥራይ ተጠርንፎም እምበር ከም ኢትዮጵያ ሕብረት ንገብር ንዝብል ሓሳብ ኣይኣምኑሉን ከማ ንርኢ ኣለና ስለዚ እዚ ኣስተውዒልካ ምርኣይ ንኩልና ኣገዳስነት ክህልዎ ዝኽእል ኮይኑ ይስማዓኒ ትሕልምናቶም ኪኖቲ በቃ ወቃቂቦም ወይ ኣፀባቢቆም ክዛረብዎ ዝፍትኑ ምጥማቱ ኣገዳስነት ኣለዎ እስከ ካልእ ከንርአ እና ምሳሌ አድርገን እኛ አሁን ያለን ሰዎች ደግሞ ይህንን ወደ ላቀ ደረጃ ማሸጋገር አለብን። ኢትዮጵያና ኬንያ ለቀጠናው ደህንነት ወሳኝ ሀገሮች ናቸው ያሉት ኢታማጆር ሹሞቹ በርካታ ዓመታትን ያስቆጠረውን ወታደራዊ ግንኙነት ይበልጥ በማጠናከር ለመስራት መስማማታቸውንም ገልጸዋል። አብረን የጸጥታ ላይ እንሰራለን። የሁለታችንም አዋሳኝ አካባቢዎች ሰላም እንዲሆኑ የኮንትሮባንድ ንግድ ኢትዮጵያን ሰራዊት ናይ ኢትዮጵያን ሰራዊት ናይ ኬንያን ሓበራዊ ስራሕ ንክሰርሕ ስምምዕ ከም ዝተገብረን ዋዕላ ከም ዝተገብረን እዩ ዝንገር ዘሎ there is no problem ኢትዮጵያ ኣብ ትሕቲ ኣቢ ተቐርቂራ ከም ዘላ ወይ እውን ተነፂላ ከም ዘላ ይርዳእ ኣሎ ዝያዳ ጠመተናታ ድማ ንቀርኒ ኣፍሪካን ኣብቲ ገማግም ቀይሕ ባሕሪ ዘለዎም ፅልዋ ክዓቢ ይደልዩ ነይሮም there is no way ኣብ ቀይሕ ባሕሪ ክመፅሉ ዝኽእሉ ኣብዚ እዋን እዚ ጅቡቲ ቤላ ጌራ ክትምሕቆም እያ ትደሊ ዘላ ጉዳይ ናይ ሶማሊላንድ ካብ መዓልትና መዓልትና ከበደ ይመፃ ኣሎ ኣብ ዘበነ ዶናልድ ትራምፕ ድማ ዶናልድ ትራምፕ ሽርክነት ናይ ለዊሕ መሓዛ ገለመለ ዝበሃል የብሎምን ዝያዳ ዘርብሕዎ ሰባት ይፈልጥ እዩ ዘርብሕዎ ወይ እውን ምስ ብቅርበት ዘለዎም ግብፂ ዝያዳ ቅርበት ኣለዎ ምስ ምስቲ ጉዳይ ናይ እስራኤል ድማ ግብፂ ዓበ ቦታ ስለ ዘለዋ ግብፂ ዝበለቶ ይክገብር ግብፂ ድማ ኢትዮጵያ ዝበሃል ኣብ ደገ ባሕሪ ክቐርብ ኣይደልዩን እዮም እዚ ቴማ ናይ ቀይ ባሕሪ ወይ እውን ኣብ ባሕሪ ዘለዎም ሓልሚ ኣብዘን ዝመፃ ዘለዋ ክልተ ወርሒ ገለ እንተደይ ገይሮም ዶናልድ ትራምፕ ኣብ ኩርሲ ምስ ደየበ ንኢትዮጵያ ክሰልጦ ኢልካ ዝሕሰብ ኣይኮነን እታ እንኮ ካልኩሌሽን ዘላ እቲ ኢማራት ዝበሃል ሓይሊ ንሱ ምስ ዝመፅእ ከጋጥም ዝኽእል ኩነታት ክህሉ ይኽእል እስካብዚ እውን ዕብዳን ክትብሎ ትኽእል ኢኻ ግን ምስማዕ ኣገዳሲ እዩ ጆኖሳይድ ፈፂሙሎም እንዳና በብመዓልቱ ትብልና ህዝብና ኣይነድሕን ምስ ኤርትራ ኸ እቲ ደመኛ ፀላእና ዝኾነ ሻዕብያ አትሊስት ከመይ ጌርና ትራስ ክነሕድረሉ ንኽእል ንሕናስ ኢንተረስ ከም ዘይብልና ንሻዕብያ ናይ ምባል ነገር ሕዚ ኣሬፍ ዝብሎ ናብ ገዳሬፍ ናብ ገለ ናብ ምብራቕ ሱዳን እንተኣትዩ ንኤርትራ ናብቲ ኩናት ክትኣቱ እያ ሙሉ መሬትስካ እንታይ እያ ክትእዘና ተኣዚዛትና እንታይ ኢና ክንገብር ብዙሕ መልክሳት ዘድልዮ ነገር ኣሎ ናይ ብሓቂ ኣይ ቲንክ ኣብቲ ኢሊት ኣብ ትግራይ ዘሎሲ ኣነስ ግርም እዩ ዝብለኒ እንታይ ኢኻ ክትብሎ ትኽእል ኤርትራ ሲ ኣርኤስኤፍ ንገዳርፍ መፅኡ ዋላ ንመደዲ መፅኡ ዋላ ንግርባ መፅኡ ሓደ ሰራዊት ናይ ኤርትራ ዝኣትወሉ ምክንያት ክህሉ ይክእልኒ እዩ ሌትሰይ ኣትዩ ንበሎ ንተጋሩ ዝተግበረልና ኢሉ ክሓግዘና ክብሎ እንታይ ስለ ዝኾኑ እዩ ኤርትራ ሲ ኣብዚ ነይራ ሓንቲ ፅሕፍቲ ካብ ግዜ ናብ ግዜ ዘምፃ ሓንቲ ብሓቂ ንቅሕቲ ንቁሕዲ ንቅሕቲ ኣይፈልጥን እየ ፈዳይን ጓል ሻዕብያ ዝበሎ ኢሉ ዝገበራያ ነይራ ቲኤን ተስፋኒውስ ኣውፂዋ ነይሩ እንታይ ዝብል ዘረባ ኣሎ ኣብዚ ቅንያት እዚ ሻዕብያ ንህወሓት ይልምኖም ከም ዘሎ ወይ ንተጋሩ ይልምኖም ከም ዘሎ ንዕርቂ ይሓቶም ከም ዘሎ
ኣምሲልካ ብዙሕ ዘረባ እዮም ዝዛረቡ ዘለዉ ከምዚ ሻዕብያ ኣመና ንህወሓት ክዕረቕሞ ምስኣቶም ገለ ክሰርሕ ዝደሊ ዘሎ ኮይኑ ዝስምዖም እንታይ ኢላ ፅሒፋስከ ምሰናይ ክፋል ናይ ህወሓት ሻዕብያ ክዕረቕ ዝሓስብ ዘሎ ንምዃኑ ኸኢላቶ ምስቲ ናይ ጌታቸው ረዳ ድዩ ወላ ምስቲ ናይ ደብረፅዮን ምስቲ ናይ ኣረጋዊ በርሀ ድዩ ወላስ ምስቲ ናይ ኣብርሃም በላይ ዝበሃል ምስ ክንየ ወርዒ ምላሽ ድዩ ወይስ ምስ ኣሸዓ ሽሞም ኣነስ ገሊኦም ኣይፈልጦም ይኾነ ምስ ታሕታይ ቆሮ ቀራሮ ድዩ ወላስ ምስ ላዕላይ ቀራሮ ምስ ባይቶና ድዩ ምስ ውናት ምስ ሳልሳይ ወያነ ድዩ ወላ ምስ ኢድዮ እዚኦም ኩሎም ፖለቲካዊ ፓርቲታት ዲኻ ክትብሎም ገለ መለ ምስ ኣይናዮም እዩ ክዕረቕ ክሓስብ ምክንያቱ እቲ ትግራይ ዝበሃል ንባዕሉ ሲ ኣብ ውሽጣዊ ፀገማቱ ኣብ ከመይ ዝበለ ሕንፍሽፍሽ ዘሎሲ ሻዕብያስ እንታይ ስለ ዝደለየ ነዚኦም ዕረቑና ክብሎም ምስኦም ክዕረቕሲ ናበይ ክበፅሕ ወይ እውን እንታይ ክጭብጦ ዝደለየ ሕልሚ ስለ ዘለዎ እዩ ምዝያቶም ንክዕረቕ ክሓስብ እናበለት ናይ ኣንክሮ ፅሑፍ ፅሒፋ ሓካኻ ሓቂ ድማ ሻዕብያሲ እንታይ ስለ ዝደለየ እዩ ነዚኦም ሜቢ ንህዝቢ ትግራይ ከም ጎረቤት ህዝቢ ኣኽብሮት ክህልዎ ይኽእል እዩ ኣነ ብተደጋጋሚ እውን ንህዝቢ ትግራይ ዘተኮረ ፖለቲካ ምህላው ከማን ንኤርትራ ሓጋዝን ኣድላይን እውን ኣይኮነን ህዝቢ ምሓራ ህዝቢ ትግራይ ህዝቢ ኦሮሞ ዝብል ዘረባ ናቶም ጉዳይ እምበር ኢትዮጵያ ዝብል ኣረዳዳ ክህልወና ኣለዎ ንሕና ኤርትራውያን ልክዕ ከምቲ ኣብ ሱዳን ዘሎ ምስ ህዝቢ ከሰላ ምስ ህዝቢ ሱዳን ምስ ህዝቢ ገዳርፍ ገለገለ ዘይበሃል ከምኡ ድማ ንሳቶም በቲ ናቶም ጥራይ ክትሪኦም ክትክእል ኣለካ ኢትዮጵያ ዝበሃል ሃገር እዩ በንፃሩ እቲ ህዝቢ ትግራይ ሲ ካብቶም ህዝቢ ዓፋር ዝያዳ ቅርበት ዘለዎ ናብ ህዝቢ ኤርትራ ገይሩ ክዛረብ ዝፍትን እዚ ኸ ገይም እዩ እቲ ንሳቶም ዝሰርሕሉ ዝነበሩ ነዊሕ ፖለቲካዊ ኣጀንዳ ኣብዚኣ እውን ንስ ሓንቲ ኣምባሳደር ናይ ኤርትራ ፅብቕቲ መግለፂ ሂብላ ነይሩ እስከ ንስማዕ እያ ድሕሪኡ ኣብቲ ናይ ካላርስ ክሰግር እዩ ፀናሕ ኩሕቶ ምትእሳር ደቡብ ሱዳን ዝምንና ምስ ኤርትራ ኣብ ከመይ ያሎ ቅድሚ ምባለይ ዳርጋ ትንክፍ ኣቢልካ መሊስካ ለይ እንዳ ዘለካ ከም ሚሽን ኤምባሲ ሃገር ኤርትራ ከም ኣምባሳደር እውን ቀፃሊ ኣብ ዜና ከታተሎ ኢና ዝምድና ኤርትራን ደቡብ ሱዳንን ኣምባሳደር ኣብ ዝምድና ክልቲኡ ሃገራት ብፍላይ ምስ ቀርኒ ኣፍሪቃ ተኣሳሲርካ ከመይ ኣሎ ዝምድና ኤርትራን ደቡብ ሱዳንን ኣብ ሰዓት እዚ ወል ፅቡቅ ኣሎ እየ ዝብል ኣነ ምክንያቱ ብደረጃ ቀርኒ ኣፍሪቃ ክንሪኦ ከለና መቸምቲ ከባቢና ከምዚ ንሪኦ ዘለና ወለታይል ሰሜን ሱዳን ዝኸይድ ዘሎ ኩነታት ንዕዘቦ ኣለና ብደቡብና እውን ናብ ኢትዮጵያ ብተመሳሳሊ ተቆልዓ ናይ 4 ኪሎ ነዚ ከባቢ ዓማሚስዎ እዩ ዓማሚስዎ ጥራሕ ዘይኮነሲ ደሎ ብሓፂሩ ነቲ ሃገር ብሕልሚ ናይ ወጋሕታ ሰዓት 4 ከመሓድሮ ዝፍትን ዘሎ ኢትዮጵያ ዝኣክል ሃገር ብሕልሚ ናይ ወጋሕታ ከተመሓድር ንፍታን ከዓ ውፅኢቱ ዝንሪኦ ዘለና ክኸውን ማለት እዩ ሕጂ ዘየሎ ሕልምታት ክጭበጥ ይክእል ንዝሓለፈ 80 ዓመታት ዘብረብሉ ጉዳይ ሕጂ ተመሊሱ ድሕሪ ነፃነት ናይ ኤርትራ ኣብ ዘየድሊ ኩነታት ክኣቱ ዝትን ዘሎ መቸም ንኩሉ ነቲ ዞባ ዘራሪቦ እዩ ዘሎ ስለዚ ንሕና እቲ ዝምድናታትና በዚ መጠን እዩ ክግለፅ ዝኽእል ማለት እዩ ምስ ሰሜን ሱዳን ዘለና ዝምድና ኣወንታዊ እዩ ምስ ኬንያ እንዳ ዘለና ዝምድና እውን ብተመሳሳሊ ብጣዕሚ ፅቡቅ እዩ ሕጂ እቲ ሓደ ፀገም ዘሎ እንታይ እዚ ናይ 4 ኪሎ ቆልዓ ዝፈጥሮ ፀገማት ነቲ ኣብ መንጎ ህዝብታት ኢትዮጵያን ኤርትራን ክህሉ ዝግብኦ ዝምድናታት ክቆትሎ እዩ ዝሰርሕ ዘሎ በዚ ኢልካ በቲ ግን ኣብ ውሽጢ ኢትዮጵያ ዘሎ ኩነታት ክቆፃፀሮ ስለዘይከኣለ ስዕረቱ ኣብ ዝቀረበ እዋን ክረጋገፅ እዩ ዝብል ናተይ ፐርሰናል ናተይ ናይ ውልቂ ርኢቶ እዩ ብቀረባ ስለዝከታተሎ ነቲ ሃገር ዳርጋ ይግበረልና ማለት ውድቃት ናይ ኢትዮጵያ ወይ ገለ ብፍሉይ ስለ ዘገድሰና ዘይኮነስ ሓደጋ ከስዕብ ስለ ዝኽእል እዛ ቪድዮ እዚኣ ኣብ ኤምባሲ ሚድያ ኣላትኩም ብጣዕሚ ፅብቕቲ ትዕዘብቲ ብዛዕባ ምንቅስቃሳት ናይ ዞባ ናይ ቀርኒ ኣፍሪካ ብፍላይ ድማ ኤርትራ ምስ ደቡብ ሱዳን ዘሎ ዝምድናታት ትገልፅ እያ ከድኩም ስምዕዋ ንመለስ ኣብዚ ክልተ ነገራት ክንርኢ ኢና ሓደ እዚኣ እስከ ስምዕዋ ኣፈወርቂ ዳሓዲሕዎም ሰራዊቱ ናብ ኩናት ጎረቤት ሃገር ክልእኽ ምዃኑ ተሓንየሎም ብናይ ውሽጢ ዓቕሚ ጥራሕ እዩ ክውሰን ዘለዎ ኢሉ ብተደጋጋሚ ዝገልፆ ኩናት ሱዳን ኢድ ኤርትራ ክሓውሰሉ ከም ዝኽእል ንሱዳናውያን ነጊርዎም ኣሎም ትማሊ ንፕሬዚደንት ባይቶ ላዕለዋይ ስግግር ሱዳን ጀነራል ዓብድልፈታሕ አልቡርሃን ኣብ ቤተ መንግስቲ ተቐቢሉ ዘዘራረበ ፕሬዚደንት ኤርትራ ኢሳያስ ኣፈወርቂም ኩናት ሱዳን ብዓወት ሰራዊት ሱዳን ክውዳእን ሰላማዊትን ዝተረጋግዐትን ሱዳን ክትህሉም ኤርትራ ኩለንተናዊ ደገፍ ክትገብር ምዃና ቃል ኣትየሎም ፖርት ሱዳን ማእኸሉ ዝገበረ መንግስቲ ሱዳን እትውነን ጋዜጣ ኣልጣይር ከም ፀብፀበቶም ፕሬዚደንት ኤርትራ ኢሳያስ ኣፈወርቂም ሓይልታት ፅፁሃብ ደገፍ RSF ናብ ግዛኣታት ቀይሕ ባሕሪም ከሰላ ገዳሪፍን ቡሉናይልን መጥቃዕታ ዘስፍሑ እንትኮይኖም ኤርትራ ሰራዊታ ብቐጥታ ክትእቱ እያ ክብል ኣጠንቂቖሎም ትማሊ ኣብ ኣስመራ ጀነራል ከም ንሪኦ ዘለና እዚ ሓበሬታ እዚ ሓቅነት ኣለዎ ድየብሉን ሓደ RSF ክሳብ ከሰላ ዝበፅሓሉ መንገዲ እንተሎ
እዚ ኦሬዲ ነፍሱ ዝኻለ ስቃት ከም ዘሎ ፍሉጥ እዩ እዚ RSF ዝበሃል ብኢማራትን ብገለን ዝድገፍ ሓይሊ ስለ ዝኾነ ኣብ በዓል ከሰላ እንተመፅኡ ንኤርትራ ክርብሻ ከም ዝኽእል ፍሉጥ እዩ ቅድሚ ሕጂ እቲ ኣብ ከሰላ ኮይኑ ዝግብረ ሽበራዊ መጥቃዕትታት ናብ ኤርትራ ብዙሕ ሽግር ከም ዝነበረ ናብ ቀይ ባሕር ክለግቡኻ ስለ ዝኽእሉ ብዙሕ ሽግር ከም ክፈጥሩ ከም ዝኽእሉ ፍሉጥ እዩ በቲ ኮይኑ በቲ ግን እቲ ናይ ሱዳን ሓይሊ ሰራዊት ክሳብ ካርቱም ስለ ዝዋጋ ዘሎ ክንዱ ዝኣክል እንተታት ክፍጠር ዝኽእል ኮይኑ ይስምዓንን እዩ በቲ ኮይኑ በቲ ግን ካብ ተጋሩ ዝመፅእ ሓበሬታ ኩሉ ግዜ ጥንቅቕ ኢልካ ክትሪኦ ኣለካ ናይ ብዛዕባ ኤርትራ ቅድሚ ዝተወሰነ ኣዋርሕ ኤርትራ ኣምባሳደር ናይ ሱዳን ከም ሰጎጎት እዮም ዝዛረቡ ነይሮም እዚ ኣንጻር ኤርትራ ዝግበር ፕሮፓጋንዳ መወዳእታ ስለ ዘይብሉ ብጥንቃቐ ጥራይ ምዕዛቡ እንታይ ይበሃል ኣሎ ሰሚዕካ ነቲ ሓሶት ምዃኑ ከነ ምግላፅ ሓደ ካብቲ ስራሕ ናይዚ ቻነል እዩ ንቐፅል እቲ ናይ ፀጥታ ሓይሊ ኣብ ዓበይቲ ገበናት ዝበሃሉ ወይ ተሓባሪ ወይ ባዕሉ እውን ኢዳእትዩ ኣብቲ ተግባር ሱ ዝንቀሳቐስ ምዃኑ እቲ ኣብ ባይታ እተረኸበ መረዳእታ ንርኢ ኣብ ስርቂ ካብ ዓበይቲ እስካዕ ንእሽቲ ክትራን ጠለፋ ዘይሕጋዊ ዝውር ሰባት በተለይ ኣብ ቦርደር ከባቢ ሓደ ፎከስ ግሩፕ ዲስከሽን እንዳካየድና ሰብ ኣሕፈሮም እንታይ እዮም ኢሎሙና ሎምስ ሓደ ኩንታል ወርቂ ዶ ይሕሸካ ተይልካዮ ዝኾነ ሰብስ ኖ ሓደ ኤርትራዊ ይሕሸኒ እዩ ልብል እዮም ኢሎም ስለዚ እቲ ናይ ሰባት ዝውውር ዓብዪ ሉክሬቲቭ ቢዝነስ ምዃኑ እቲ ሕብረተሰብ ብደንቢ ይፈልጥ እዩ ካብ መበገሲኡ ካብ መልዕሉ እስካዕ መብፅሑ ዝፈልጥ ምዃኑ እዚ ዘረባ እዚ ክትሰምዕ ከለኻ ኣብ ነፍስኻ ሓዊ እንዲ ዝረኣካ ኣብ ልዕሊ ኤርትራውያን ዝተፈፀመ ገበን መዓልቲ ህልዎ ኸውን ንኩሉ ክትፀባፀበሉ እንታይ እዮም ዝብሉ ዘለዉ ኤርትራውያን ኣብ ፈቐዱ መሳርሒ ናይቲ ዝንቡዕ ኣካይዳ ናይ ፖለቲካ ወይ እውን ንኤርትራዊ ከም ንብረት እናተጠቀምካ ዝግበር ዘለፋ ስርቂ እዚ ኻቲ ሓውኻ ህዝቢ ዝበሃል ዘሎ እዩ ተረዲኹም ኣለኹም ኣብ ዓለም ሓይሊ ክህልወካ ክኽእል ኣለዎ ዩ ሃቭ ቱ ቢ ስትሮንግ ካብ ወፃኢ ሓይሊ እንተዘይብሉ ሓደ ሕብረተሰብ ኩሉ ግዜ ምስ ተደፍረ ምዃኑ ክንፈልጥ ክንክእል ኣለና ካልኣይ ድማ ካብ ሃገርካ እንድሕር ወፂእካ እወ ኣብ ኤውሮፓን ኣሜሪካ ምስ በፅሕካ እዚ ነገራት ዘየጋጥመካን እዩ ኣብኡ ክሳብ ትበፅሕ ግን ክንዲ ምንታይ ሓደጋ ክወርደካ ከም ዝኽእል ትግራይ እዮም እዚኦም ኤርትራዊ ኮነ ዝዛረበካ ዘሎ ናይ ትግራይ ፖለቲከኛ ይዛረብ ዘሎ ካብ ክሻ ወርቂ ክረኽቡ ሓደ ኤርትራዊ ንዑ እንተደልዮም ብዋጋ ናብቶም ስድሩ ሓውል እናበሉ ከብሉ እንተደየለ ድማ ኮላሊቱን ገለመለን ክሰርቁ ማለት እዩ ምክንያቱ ካብ ሰብታይ ክትረክብ ትኽእልካሉ ክንዲ ክሻ ወርቂ ገንዘብ ሒዙ ዝመፅእ ኤርትራዊ የለን ንዑ ወሲድካ ንስድሮም ሓውል እናበልካ መዓንጦም ሕሪርካ ገንዘብ ትወስድ ምናልባትካ ገንዘብ ተደይረኺብካ ድማ ከምቲ ኣብ በዓል ግብፂ ዝግበር ዝነበረ ኮላሊቱ ክሸይጥ ገለመለ ይኸውን እቲ ካብ ደገ ንትግራይ ገይረ ክወፅየ ዝብል ዘሎ ካባና እንተደይ ኣመንካ ድሓንሶም ደገ ስለ ዘለዎ ግን እቲ ሓቂ ክነግሩካ ኣይደልዩን እዮም ገለ ክብሉካ ክእሉ እዮም ካብቲ ዝግብኦ ሰብ ክትሰምዖ ክትክእል ኣለካ እንታይ ዓይነት ሓደጋ ይፅበየካ ከም ዘሎ ኣዲስ ኣበባ እንተኸይድካ እውን ካብኡ ዝሓይሽ ኣይኮነ ከጋጥመካ ኣብ ዘበን ውራውራ ነብስኻ ይትዕብራ እዩ ንዓኻ ግዳይ ገይሮም ብኣኻ ክዋገዩ ምዃኖም ክትፈልጥ ክትክእል ኣለካ እቲ መንእሰይ ነዚ ክሰምዕ ክኽእል ኣሎ ኣብ ኤርትራ ድማ ጩራ ናይ ተስፋ ኣሎ ዓቕሊ ግበር ቅድሚ ሕጂ ዓቕሊ እንተዘይጌርካ ሕጂ ዘለኻ መንእሰይ ዓቕሊ ክትገብር ኣለካ ምክንያቱ ኣብቲ ቅርብ ኣብቲ ሃገር ዘሎ ፖለቲካዊ ፀገም ሰፊሕ ስለ ዝኾነ ንዓኺ ግዳይ ክገብር ዝኽእል እዩ ኣብዚ ግን ረእዮም ነዚ ነገራት እዚ ከም ሓደ ነዚ ከምዚ ምባልና ከም ገበን ዝርእይዎ ሰባት ኣለዉ ደውፆም ዘሎ ምክንያት እንታይ እዩ እንድሕር ኢልካ ቀዳማይ እቲ ዝዓበየ ምክንያትን ኣብ ኤርትራ ዘሎ ፀገም ወይ ሽግር ኣይኮነ እዚ ሌትስ ቢ ክሊር ዝዓበየ ንኤርትራውያን ደውፆም ዘሎ ንዓና ስለ ዝርኢ ዘለዎ ንባህላነ ንኩላትና ደገ ዘለና ስለ ዝርኢ ግፃነውን ሕጂ እንታይ እዮም ነዛ ቪድዮ እዚኣ እንታይ ክገብሩ እዮም ዝፍትኑ ዘለዉ ካብ ደገ ደውፆም ዘሎ ኣብ ኤርትራ ድሓናታ ተመክሮ እንደንስማዕ ኣብዚ ንዓይ ከተስምዕ ኢላ እንድያ ትዛረብ ዘላ ሩይ ነገር ስለ ዝኾነ ማለት እዩ ዝኾነ ኣነ ከም ሰላም ማለት እዩ ዘውፃእኒ ኣብዚ ድሕሪ ኩሉ ሰብ ዘውፃእኒ ኣነ ካብ ዓደይ ክወፅእ መደብ ኣይነበረንን ኣብ ዓደይ ሰሪሐ ክልወጥ ካብቶም ከምኡ ዝብሉ ሰብ እየ ነይረ ካብ ዓድኻ ምውፃእ ስደት ምውፃእ ገለስ ብጣዕሚ እየ ዝፀልእ ግን ዘውፃእኒ ከለኹም ክዕለኩ ኣስቤዛ ይነበረ ብሓፈሻ ንውሕ ዝበለ ስቶሪ እንድያ ትነግር ኣነ ክብል ከለኹ ንዓ ንበይና ኣይኮንኩን ተዛሪበ ንግልኸ ኣይኮነን ዝምልከት ነይሩ ብሓፈሻ ዝበዝሕ መንእሰይ ካብ ኤርትራ ዝወፅእ ኣብ ኢትዮጵያ ክቕመጥ ኢሉ ወይ እውን ኣብ ሱዳን ክቕመጥ ኢሉ ወይ እውን ኣብ ካልእ ኣብ ኡጋንዳ ክቕመጥ ኢሉ ውሑድ ክወፅእ ክእል እዩ ዝበዝሐ ሰብ ግን ኣገልግሎት ከይገበረ ንእሽተይ ዕድመ ከለዎ ዝወፅእ ዘሎ ኣብ ደገ ዘሎ ሕልምታት ስለ ዝሽየጠሉ ዘሎ እዩ እነዚ ሕጂ ነዚ ዘረባ እዚ ኣይኮነን ብላብላ እናበለ ብዙሕ ሰብ ከሽርፎ ይኽእል እዩ ኣፍሪካውያን እንታይ ክገብሩ መፅእ ኣለዉ ኢትዮጵያውያን እንታይ ክገብሩ ወፅእ ኣለዉ ንስዑድያ ብየመን ገይሮም ክልተ ኢትዮጵያውያን ዝኸይድ
هي بعدهم سلام سلازي بلهم زبيزا سلاز خبرهم ديهم دوزلو نيجيرياوያን تاغبريا ما بيروبا እዚ ኩሉ ሪስክ ናይ ባሕር ገይሮም دوزلو ጋናውያን እንታይ ስለ ዝኾነ እዮም دوزلو because of a promise ኣብ ደገን ተረኺትካ ዕድላት ኣሎ ስለ ዝተባህለ it's a very very simple answer ኩሉ ሰብ ይፈልጦ እዩ and the day معلتي after بحر معلتنا أوروبا أمريكا تقلالة تعاسي استبلوا معلتي you will see وين أبو أوغندا زلوا سب تقلالة أوغندا كتاتي تقلني خاد زبلوا استبلوا معلتي تطوق بالمخانو تي أكايدا نايتسب درو خمان أبزوان زين السودان نايتوبيان كابز جودلون تي واحد زين السدتين هذا طويل الله سلامتاي أوروبا كم زي قبلوا نجرا لنا ناي كندا بروسس تطويل أبستبلوا معلتي يمانا يكون في انتمتيوم يا تي بروسس ناي كندا وتطوق بالمخانو فلوتيو أبي أوروبا دما هذا هاجر يمانا يكون في صار سدتين تاتي جنجس يلو أتينا سدتين هات كنا تاتو مزبلة سدت كميل تطوق بالكم زخانة خفلت لكم أبي إرتراس أجمع يلن شجر يلن وي بده هتات يلن يبلي يلون أتزعبي يجن هاب شجر ده هدم زلوا سب أب سودان كوف قبل يزخل سودان كيدا أب سودان كوف قبل ويسرحوا كنا برز دليل إرتراوغن يلا كما تقولون أوروبا كما تسيلي دمت ترجعون لهم تبدأ إرتراويان كاب بيمن جرب نسعودية كهود لي فتنو نعم خلي دليلهم إرتراويان أبي أوروبا ما تيجون أبي نيتحجر كهودهم زلوا حلم زلهم يا أب حنت نجركم من البتاب كالك كذا نتجربه أب سويسرلاند كسب كل تشين أصرت حمشون دي قلمله إرتراويان بغلط في قبل نيرهم ديريو اتمنجستي ناير إرتراويان كيس تغلى لك عز الله مستبهله مسوى السنة عوشت الصامن اتكامبتات زخون إرتراويان رجعون أبتي كامبيناي سدنياتات مقبلت سرح زنبرت حنت عدا رقيبات نسي سمعنا نديلات النعيم إرتراويان أنت عينتنا حبريتا من قص قاسيكم حبريتا بخميد بس حكم يلاتني مالتي أبتي كامبين سرح زلنا حبريتا كي بس حنا خلو تغلى إرتراويان تطويلو ما أبتي كامبي لاتني سلام أنت إرتراو تطويلو مسبلة مسرأيو لكاس تي إيميغريشن أبرنت بوليتيكا ناي سويس حق غير مخانو دروت حبريتا بس حومس توحزز دتنياتاتي immediately طر زبل سب إرتراوي أب كامب ممتع قدي فويلت مالتي إرتراوي نعبي خيط متاي خيط بخمي خيط سبق يرز فلتي بزعبا كانت زي فلتي بزعبا إيميغريشن عيني تاجر يتقبل متاي كيز يتقبل سبب فلتين زي زي إرتراوي كوت سخلو أبي إرترا أقول قلوتنا وحي هو مرير وات أجي مودوت كم زلوا مغنيات كم زلوا يفلتي أي كعدون يعني هاجر كام كتلم هاجر كسر عقله مله صبق علامة يجن قل له سبعة دما نت علامات كي قبل وخليهم بالله ورب حناتهم كقدم خليهم كوت خليهم التزوج أم زلوا مغنيات جن معرتي كبدا بيرترا زلوا ده يكونه أتي قلت ويوم بقليلو أبي أوروبا أتي خازي جانا أوروبا تكون معدلات ناس راح نتمرت كم زلكا سلج الرزلوا الزد ما نحنا ترى ده يكونش نتن هجراتهم سلام على الونز بهلاون تطو كبلاي كعلن تزبناتهم طم حزم نيجيريا غانا ايفوري كوست كلاتهم زياتهم مع تزبيه بأوروبا بس ببحرون كابتن إرترا وصل بيخمس بس حسامي أب كامبتات تاريخية بس حسامي سلام تاي مسؤول تلك مبتاع نسرع عدلات كروك بيلو لذي كان من تاي نسقي متشوت كلا خبير إرترا متشوت كلاكي نقدي سلدي تعمك وسيغي نسقي صغيري بس حسب جن ندقك مس دليس لزلوا يدوت لذي زيا تكراخر كوينات سمعنا يا again نزيا زربا شنكيروم لعلن تحت نقبل وين بات أنا تاترعيني نخزارب تجمع كم زي بالله كم وترو مجنزاب يدلي أما وداتا نتمنى سي كابزل زبلوز نبرخ ملص تنازعتا محاورنا بقطعهم بتزواري ونا حد نتناسب الزور عبي الكريتيف إرتراوي حشلني الورق ده حشكاتين لومس حد كنت على الورق ده حشكاتين كايو لخونا سبس نو حد إرتراوي حشلني يلبل يمينه سلازتنا حد نتناسب الزور عبي الكريتيف بيزنس مخانو تحرس بدم بيفلتين كم بقص كم ملعب كم بسحول يفلت مخانو أما داتا أتكونتات كم زت سمع وزلهم يوم بداية كونتات مخانون نقد ميت كيتكا نسدة وتيخا زت بيك حدقة تغكل غير كحتفل تأخذ كلالك أنا متجم نتهزلا من قاري سرحي كينو حدش حبريتاك بكاز خليلن أمزح حلفة فيديو ونشير جاريانيره الزون على رأيوه تريوز اللهم نسار على رخايو أبي كبير وزير أبزني استفاد عليه بوت أزم صوصات ما يسددني وزير المحاولة ودي خرني تدام
هيوتكم هذا خان اللي مزحونا تقرماي كصعدا تقرماي كصعدا زي كذا يوم كل يوم قمت تقول لهم سبيتي نمبركم بكم با شو نريد زلنا تجارو كمان ما يرتراويان يوم زي بنفس حراز خد زلوا سلام كاتو حدا جا هيك جاتو مامي منه أتكون تهاد أتسب بتخكل كردوك خلاله كن منتاي حدا جا زلوا جعزة مخانون بس ما عميل كاب عدها عقل انت جبرك تزحشيو صبغ نجر كما أبجرانا يصبغ جزية سلزلنا أبير تردما أبكرنا في كرما تسفانا سلام سلزلو عقل انت جبرك حشكا أبزو وانزي أوروبا يكون اتمنجدي كله كبيت سلزلو تنك عقم كبار أوروبا بزو جنزب تدوب نكعصو ويون تناي بحر من قد نكعصو طليان بزخوني يكون من قد سب كيما تسأرالا كالي أوروبا ما زخوني يكون سدتنيا أب بحر نطلب ملسوا ويون قحفوا مزبل بوليتيكا يقتلهم زلو زيا صبغ يركم كتردو وايدلي مودا تدما لو مارس سبز كودي لايك مكبار سبورت مكبار ناي كل سرحنايو بزياده فوقت فكم